الدنيا قرشة حرسي قود فازي خبر السريع بزاح شقع زي دكس كتنفخ عنزح حقوق زي الدردر جاكا تولي دلا مبال يهلطاقا سلام تخطاتلت نايز channel كمي تخونو تبوك تكونو ناي ووترو تمليتنان بحقنانيو لومون كم ووترو أقدس تحستوتات نعاقم يبقعيو كمهرونا كنكحونا كنفلطومن كنستوعلو اللومن زل الناس بالكم تحستوتات هزلكم قريبا لغو كسام موداتا ناي مدبنا مسانا كتصنعو بخبر نعدمكم أقدس تحستو بدرجة عالم بزوبانا إيرترا دما تقدس أقداسي تحستو كلوني وكسام موداتا أمساي مصنع كدلينايو نتي سرحنا دما كل جزء لايك مقبار شير مقبار سبورت مقبار وكل من قدي كتحجزوا دما بخبر نعدمكم بزوع جزء كي وصلنا مجمريا نابزنا يلومي أقداسي تحستو حلفكم. Let's go. Trump wants a trade war. China is ready to fight. The world's top two economies are on a collision course. Last week, the US president unveiled his reciprocal tariffs. He imposed the highest rates on Chinese goods, and Beijing hit back immediately. It imposed retaliatory tariffs. Now, President Trump has issued an ultimatum. He wants China to drop its retaliatory tariffs. If they refuse, Trump is ready to strike again. He is threatening an additional 50% tax on Chinese imports. And that's not all. If China does not step back, Trump says he will cancel all trade negotiations, so no more meetings, calls, or dialogue. Trump has issued a deadline to Beijing. China has until the end of the day. انتينا نرزلنا نايب حكي أبزقرم درجة بس إحنا كم زلنا مچم او كينات استفلالي عينت فورماي زلوا بعالم مبزحتو سب كينات كبحال كله باربجن بتانكن بنفرتن بدروناتن ترايد مسلو تي عند حاجه اقداسي عوده كينات بفلاي تاريخ تمليس كان دحر تاريخايو بناي نقد كينات يجمر سلازي وقعوي نقداوي كينات تجمير خمسه لينا نرزلنا امونغو راشان تشاينان ناي اصوار كينات نو امونغو راشان امريكان بمنقد يوكرين ناي كوينات ناي حصينن ناي تانكن ناي دروناتن نفرتن نسلست عمد قصيللو امريكا دما زخونه يكون عوت سلازي ترايا نعوك تودت اطوت تغوايل نبل نيرنا سلام نختنقس ايكون تغواي نيرا قال كوينات كابتن راشا زياده ربح زلو ويون سقات فتر لاي زبل كوينات سلازلومي مس تشاينا دما بوقعي كلته ورخ خي غبره دونالد ترامب كفيت ولا ترايد يكون نابزلا على درجه اسكليت غبرلو but this war is كوينات زي زناي نقدو كينا جميرو مزلو تشاينا أكند بحاتينن بدرونن نأمريكا مجمريا بنقدك فتنوهم دليوم كم زلوين عن رزالنا سلام تايزي دونالد ترامب أبكر تشين عصرت شوعاتن عصر شو متن زفتنو بلو برينت ويون زفتنو استراتيجي زدقم زلو مس تشاينا حج ناي نقدو كينا شعون جميرو ني تشاينا جن هندبتي هريموم شعو زي تصبي وينيرو عالمنا ناب جلوباليزيشن ياخد كيدي لهم نحسبو خلو هندبتي هريموم أدمي علوم دما تشاينا دما بزح كونسيشنز جيرم زدل خايخ قبل الكاينا بيت بليز طبعا هاي تبلاش ولا يلمو نعو بدونالد ترامب زحقسو شعو زحقسو جيرم ليهم اتزقر دقن حدا عبت مرتوسيدوم كاب كلتشن عصرت شو منتن كساب كلتشن اسرع همشن بلو بملو كدالو صنيهم بفلاي دونالد ترامب وي وين كان نعود مثلا تمتيو تمساساله وي كاب زقر دخ قبرو مخانم سلا دفلتو بلو بملو وطباناتهم ناي حجز مززلو تعريف بروف تعريف تقاتيمو ناي نقدو كينات تقاتيمو وطباناتهم يغصل كم زخل يس بيمان صقامن صقامات كمصخل يغن قطباناتهم حزبناتهم منابرناتهم كي تبلاشوي ابعن وت كي وردو يغصل كم زخل ترايد يكونه نصلا يوم عب دامج كفطروا لهم زخل عبي بحسيت كوردو لهم زخلو صبق يرم تداليهم كم صنحنا نرزلنا دونالد ترامب جيجا كالكوليشن كم زنبرو اب هاغري زرزلو حجي نسو اتناي باطيرا لوط زغبرو زلو يدرزلو أبايتا زقاطم زلو كنتات جن كنرينا مجمريا اسكن اسمعيون تايب لالو كنت سلسته فيديوهات كبكمي بعلو دزاربون ابكون النزلون experts بلو زلون كانت هازين. No, against my statement, they put a 34% tariff on above what their ridiculous tariffs were already. And I said if that tariff isn't removed by tomorrow at 12 o'clock, we're putting a 50% tariff on above the tariffs that we put on. President Trump is clearly raising the stakes. So what does an extra 50% tax actually mean? Let's break it down for you. Earlier, Chinese goods faced a 20% tariff. Last week, Trump raised this by 34%.
or added 34%. That's when he announced reciprocal tariffs on all US trade partners. That took the total tariffs to 54%, and now he's threatening 50% more. If Trump follows through on his threat, Chinese imports to the US will be taxed at 104%. ሕጂ ንሪኦ ዘለና ናብ 104% ደይብሎ እቲ ታሪፍ ማለት እዩ እቲ ንግዲ 104% ዝኾነ ይኹን ንብረት ካብ ቻይና ዝብገስ ኣብ ቻይና ዝፈረየ ማለት እዩ ንኣሜሪካ ከኣቱ ተኮይኑ 104% ታሪፍ ክውሰኸሉ እዩ ስለዚ ብ100 ቅርሺ ትገዝኦ ዝነበርካ ልዕሊ 200 ይከውን ዋጉ ብሽሕ ትገዝኦ ዝነበርካ ልዕሊ 200 ይከውን 10,000 እንድሕር ነይሩ ዋጉ 20,000 ዝያዳን ክኸውን እዩ እቲ 10,000 ከምቲ ኖርማል ቢዝነስ ክኸውን ከሎ እቲ 10,000 ድማ ንመንግስቲ ኣሜሪካ ኣታዊ ክኸውን ዝኽእል እዩ ብኻልእ ኣዘራርባ ንግዲ ጠጠው ክብል ኢና ንዛረብ ዘለና ምክንያቱ 100% እንድሕር ወሲኽካ ኩሉ ንብረት ክሽየጥ ኣይክእልን እዩ ስለዚ ትርጉም እውን የብሉን ኣሜሪካ ክሰዶ ማለት እዩ እቲ ሕቶ ሕጂ በፂሕዎ ዘሎ ደረጃ ናይ ቻይና ግብረ መልሲ ክህበኩም እየ ቅድሚ ዝተወሰነ ግዜ ዝወፀ ሓድሽ ሓበሬታ ስለ ዘሎ እንታይ ኢና ንርኢ ዘለና ዶናልድ ትራምፕ ኢጎናቱ ትዕቢት ከም ዘለዎ ንፈልጥ ኢና ትዕቢት ላዕሊ ከም ዝኾነ ንስኻ ብሉፅ ኢኻ ፍሉይ ናይ ኣምላኽ ፍጥረት ኢኻ ንኣሜሪካ ተትሕና ንስኻ ኢኻ እናበሉ ነዊሕ ስለ ዝዛረብዎ ዝነበሩ ኣብ ርእሱ ዝኣተወ ዶናልድ ትራምፕ ካብ ርእሱ ንእሽተያ ማለት ፊዚካሊ ርእሱ ክንዲ ናይ ሰብ እዩ እቲ ሓንጎል ኣብ ውሽጢ ዘላ ግን ንፈልጣ ኢና ክሳዕ ክንደይ ማኒፕሌትድ ክትኮን ከም ትኽእል ሕጂ እንታይ ኢና ንርኢ ዘለና ዶናልድ ትራምፕ ገይርዎ ዘሎ ታሪፍስ ካብ ቻይና ዝመፅእ ንብረት ንኣሜሪካ ክመፅእ ከም ዘይክእል ክገብሮ እዩ እንተመፅኡ እውን ንተራ ኣሜሪካዊ 104% ክበሃል ከሎ ኣሜሪካዊ ነቲ ብ100 ዝገዝኦ ዝነበረ ብ200 ገለን ክገዝኦ ማለት እዩ ስለዚ ወይ ጠቕላላ ክገዝኦ ይኮነን ናይ ግድን ዘድልዮ ትኾይኑ እቲ ንብረት ድማ $100 ወሲኹ ክገዝኦ ማለት እዩ ዕፅፊ ናይቲ ዝነበረ ዋጋ ብኻልእ ኣዘራርባ እዚ ንብረት እዚ ካብ ቻይና ዝመፅእ ዘሎ ኣመና ኣገዳሲ ተኮይኑ ህዝቢ ኣሜሪካ ማራኪ ጉዳይ ማለት እዩ ኣብ መብዛሕትኡ ሱፐርማርኬታት ናይ ኣሜሪካ ከምኡ እውን ኣብ ኣማዞን ኦንላይን ሾፕ ትገብሮም ኣብ ኣማዞን ብፍላይ ክሳብ 67% ናይቲ ንብረት ካብ ቻይና ከም ዝመፅእ ይዝንገር ኣብ ሱፐርማርኬታት ዘሎ ንብረት ድማ ክዳውንቲ ድዩ ካልእ ድዩ ክሳብ 40-50% ካብ ቻይና ዝመፅእ ምዃኑ ይዝንገር እቲ ተረፈ ድማ maybe ናብ 7 እንተደይብከያ ድማ ካብ ኤስያ ዝመፅእ እቲ ንብረት ስለዚ ኣሜሪካ ንህዝባ ዝኸውን እኹል ንብረት ኣብ ሃገራ ከምዘይ ተፍርቅ ትፈልጡ ኣለኩም ስለዚ እዚ ንግዲ ታሪፍ ገይርዎ ዘሎ ካብ ቻይና ዝመፅእ እንድሕር ጠጠው ኢሉ እቲ ሰብ ኣብ መነባብሩ ዓብ ረበሻ ክፍጠረሉ እዩ ኣብ ቻይና ክንደይ ግዜ ነጊረኩም እየ እቲ ክፍጠር ዝኽእል ረበሻ ኣብ ጅባ ናይቶም ሰብ ትካላት እዩ ኣብ ሂወት ናይቶም ሰባት ኣይኮነን መሰረታዊ ኣብ ሂወት ክትነብር ዘድልየካ ነገራት ኣሎ ኣብ ልዕሊኡ ድማ ንስራሕካ ንገለ መሌኻ ዝኸውን ወይ ከዓ ንኢንቨስትመንት ናትካ ዝኾንካ ኣሎ ስለዚ ቻይና ካብ ኣሜሪካ ዝጥቀምሉ ንብረትን ኣሜሪካ ካብ ቻይና ዝጥቀምሉ ንብረትን ዓብ ፍልልይ ዘሎ ናይ ኣሜሪካ መብዛሕትኡ ግዜ ሃይ ኳሊቲ ፕሮዳክትስ ወይ እውን ንኢንዳስትሪያል ድዩ ንካልእ ዘድሊ ንብረት ክኸውን ከሎ ናይ ቻይና ግን ኣብ መዓልታዊ ሂወቱ ሰብ ዝጥቀመሉ ንብረት እዩ ኣብ ትካላት ብፍላይ ስለዚ እዚ ጠጠው እንድሕር ኢሉ ብቐጥታ ቀልጢፍካ ክትክኦ ትኽእል ኣይትክእልን ካልእ ኣርሲ እዩ ከርእየኩም እየ ድማ ቻይና ነዚ ነገር እዚ ብኸመይ ኢንጂነር ገይሮሞ ከም ዝነበሩ ብኩሉ መንገዲ ምስ ግዜ መን ዝያዳ ክጉዳእ ከም ዝኽእል ሾርት ተርም ን ሎንግ ተርም መን ክጉዳእ ከም ዝኽእል ብዝተፈላለዩ ኪላታት ክንሪኦ ክንፍትን ኢና እዚ ሕጂ እቲ ኣሜሪካ ጌራቶ ዝበሃል ዝነበረ እዩ ኢሚድየትሊ ቻይና ገይሮሞ ዘለዎ ድማ ከነርእየኩም ኢና ሕጂ ብክልተ መንገዲ ክንሪኦ መጀመርያ እቲ ዝግበር ዘሎ ክንርድኦ ምንታን እስከ ከነተሓዘልኩም በዚያረ እዩ Donald Trump is not bluffing about tariffs. As most of the world scrambles to book a meeting with the president to negotiate a trade deal, China is only escalating tensions with the United States. As you know, against my statement, they put a 34% tariff on that we put on. China. And he believes that China wants to make a deal with the United States. He believes China has to make a deal with the United States. It was a mistake for China to retaliate. The president, when America is punched, he punches back harder. That's why there will be 104% tariffs going into effect on China tonight at midnight. But the president ሕጂ እንታይ ድብል ዘሎ ዶናልድ ትራምፕ ባዕሉ እውን ኣብ ሓደ ሸው መፅዩ ዝተዛረበ ነይሩ ኩሉ ነገር ኣብ ኢዱ ከም ዘሎ መብዛሕተን ሃገራት ታሪፍ ምስ ገበረለን ክንብርከኻ ከም ዝጀመራ ብፍላይ ብዛዕባ ኤሮፓ ዝበሎ ክንሰምዖ ኢና ንኤሮፓ ክንምንታይ ኣሲርላ ከም ዘሎ ሰብኣይ በዚኻ ትሪ ኤሮፓ ድማ እቲ ዘሕዝን ፕላን ከም ዘይብሎም ነዚ ኩነታት እዚ ንምብዳሕ ንዑ ንምውፃእ ዝኣክል ዝኾነ ይኹን ጥሙር ዝኾነ ሓያል ዝኾነ ስትራቴጂ ከም ዘይብሎም እዚ ኸ እንታይ እዩ ክንምንታይ ፕላን ጌርካ ነርካ ነዚ ነገራት እዚ ቻይና ሲናሪዮ ብሲናሪዮ ፕላን ገይሮሞ ከም ዝነበሩ ኢና ንርኢ ዘለና እቲ ዝገብርዎ ዘለዉ ድማ ንሳቶም ወላደቲ ካጋጥም ዝኽእል ቃንዛታት ንክፃወርዎ ዓቕሚ ከም ዘለዎም ህዝቦም ድማ ዲስፕሊን ከም ዘለዎን ካብ ድኽነት እውን ኣብ ዝቐረባ ይወፅዩ ስለዚ ክፃወር ናይ ምኽኣል ዓቕሚ ኣለዎ ናይ ኣሜሪካ
ኣብ ጫፍ ናይ ሽግር በፂሑ ዘሎ ንዓመታት ኣብ ምቾት ዝነበረ እዩ ስለዚ መን ዝያዳ ክፃወር ይኽእል መን ዝያዳ ተፀሚሙ ክኸይድ ይኽእል ኩልና ንፈልጦ ነገር እዩ ንሱ ንግደፎ ሕጂ ዶናልድ ትራምፕ በፂሕዎ ዘሎ ብዙሕ ፀቕጢ ይገጥሞ ከም ዘሎን ነቲ ፀቕጢ ግን ብትዕቢት ክሓልፎ ይድፍትን ዘሎ ስምዑ ኣብዚኣ እስከ ነቶም ንዝበፅሑ ሃገራት ዘለዎ ረዳድኣን ab China just hours ago saying China will not be getting away with any more abuse under his leadership. What other presidents allow China to get away with is absolutely criminal, but I'm not like the other presidents, and it's not going to happen under President Trump. It's just not going to happen. After all of the abuses they've perpetrated, China's attempting to impose additional unjustified tariffs. But just so you understand, they all got rich because of tariffs. You know, now when we do it, oh, it's so terrible. What Trump is doing is so terrible. They got ሕጂቲ ኩሉ እቲ ታሪፍ ዝበሃል ዘሎ ማኒፑሌሽን ብዙሕ ዕምቆት ዘለዎ ሓበሬታ እዩ ዝግበር ዘሎ እዚ ታሪፍ ዝበሃል ብመሰረቱ ንተራ ሰብ ንኸይርድኦ ተገይሩ ዘሎ እዩ ዕላማ ድማ ኣሜሪካ ብድሕሪ መጋረጃ ክትገብሮ ትደሊ ነገራት ብዙሕ ከም ዘሎ እዩ ዝንገር ባይ ዘ ወይ ነቲ ክግበር ተሓሲቡ ዘሎ ድማ ቻይናውያን ፅቡቅ ገይሮም እዮም ዝፈልጥዎ ዝለዓለ ደረጃ ፖሊሲ ፕላነርስ ኣብ ካልእ ዓለም እውን ይፈልጥዎ እዮም ግን እናፈለጥካዮ ስጉምታ አንፃሩ ክትወስድ ትኽእል ዶ ኣይትኽእልን እዩ ትሕቶ ዘሎ ሓደ ካብቲ ዶናልድ ትራምፕ ዝብሎ ዘሎ አንፃር ቻይና بمولو تي بلان ناتو نتشاينا نموداق مخانو قال على ما يكونن زلو سلمتاي دونالد ترامب حبب زفلت سلا دا يكون نتشاينا نموداق انقيدو تبغيسهم زلون نتشاينا نموداق ግን በይና መግባር ጥራይ ይኮን ንኹሉ ለኪም ካውን ስለ ዘለዎ ንኹሎም ሃገራት ዓለሙን ይሃርማሉ ቻይናውያን ተዳልዮም ሊዮም ካልኦት ሃገራት ኣይተዳለውሉን ትፍልሊ ያው ይዘሎ እጂ እንታይ እዩ ሓደ ካብቲ ብድሕሪ መጋረጃ ዘሎ ኣሜሪካ ልዕሊ 35 ሕጂ ናብ 36 ትሪልዮን ዝበፅሕ عدا خمسة اللواي زنقر ريفاينانسينج ناتو دماتي بوند ناتوم انترست ريت قبل اللي تقبرو نهاجرات امانه ستوك ماركت ندحر قال ملك كراش كتقبر جميركا سبات كما ماراتي نابيك خديوم نابت بوند نا امريكا خديوم تلازي نت بوند نا امريكا اتراكتيف نمقبار يتو بلان نيرو اتعلا ما قد تشاينا نزس له ديفولت وانتاي قبر له كبابي شو 100 بليون اكل جنزب بوند نا امريكا ويكا تريجر نا امريكا عايزه مالو اوف لودينج قبر ولو نوع يقحفوا له سلازي እቲ ይልድ ዝበሃል ወይ እውን ወለድ እቲ ቦንድ ናይ ሓደ ሃገር ሪስክ እናኾነ ክመፅእ ከሎ እቲ ይልድ እናዓበየ ዝዓቢ ወይ እውን ንኣብነት ትካል እንተለካ ካብ ባንኪ ድማ ወይ እውን ገዛ ገዚእኻ እንተለካ ካብ ባንኪ ዕዳ ወሲድካ ኢኻ ገዛ ትገዝእ መንግስቲ ኣሜሪካ ብዕዳ እዩ ዝነብር እቲ ዕዳ ናቱ ድማ 35 ትሪልዮን ኢልና ኣለና ወይ 6 ትሪልዮን ሕጂ እቲ ወለድ ትኸፍሎ ናይቲ ዕዳ ወሲድካ ዘለካ ኣብ ምንታይ ዝምርኮስ ኢልና ብቅዓት ናትካ ንክትከፍሎ ትኽእል ደሞዝ ናትካ ፅቡቅ ተኮይኑ ፅቡቅ ላይፍ ስታይል ፅቡቅ ኣታዊታት ዘለካ ተኮይኑ መብዛሕትኡ ግዜ ሪስክ ስለ ዘይብልካ ሃገራት እንታይ ይገብራ ወይ ባንክታት ትሑት ደረጃ ናይ ኢንትረስት እዮም ዝገብሩካ ሪስክ ዘለካ ክትጠፍሽ ትኽእል ወይ እውን ገለ ክትክእል ትኽእል ትኮይንካ ግን ድሕሪ ቦምካ ከምዘን ሃገራት ኣፍሪካ ሪስክ ኣለዎን ስለ ዝበሃላ እቲ ናተን ኢንትረስት ሬት ላዕሊ እዩ ዝኸውን ኣሜሪካ ድማ ብትኸዶ ዘላ እምንቲ ሃገር ኣይኮነትን ተተኣማምን ሃገር ኣይኮነትን ፖሊስን ኣታውን ወላ እውን በቶም ፈተውታ ይፅላእ ስለ ዘሎ እንታይ ትኾን ዘላ ሪስክ ሌቨል ናታ እናልዓለ ይኸይድ ስለ ዘሎ ቦንድ ናታ ኣትራክቲቭ ኣይኮነን ስለዚ ሰብ ገዝኦ እንተኮይኑ ሞር ኢንትረስት ሬት ክትከፍል ኣለዎ ኣሜሪካ ሞር ኢንትረስት ሬት ማለት ድማ ንኣሜሪካ ልዕሊ እቲ ትገብሮ ዘላ ኢንትረስት ሬት እቲ ናይቲ ዘለዋ ዕዳ እቲ ዕዳ ደረጃ እናወሰኸ ክኸይድ እቲ ወርሓውን ዓመታዊ ትኸፍሎ ኢንትረስት ሬት ድማ መሊሱ ንክገጅብ ስለ ዝገብር ነቲ መንግስቲ መሊሱ ብገረሩ ዝሓንቕ ፕሮሰስ እዩ ስለዚ ኩሉ እቲ ትገብሮ ዘላ ኣንቢቦም ኣንፃሩ ስጉምቲ ይወስዱ ስለ ዘለው ድሮ ዶናልድ ትራምፕ ራራራ ኣብላ ኣሎ ብኣፉ بدحر مقارجة استشفنا قم بزحنا قريزة له أتتشفينه زلوا دما زبالة أكارد من هاللو بس جزية يكره من ينزل قريزة تحوي تخوصه دونالد ترامب تشاينا ويان مزيهم كل منونيهم زبزلوا كم يوروبان قالن ساتهم قل أيكونن كل منو تعرف يوم زلوا تتواصلوا سمعوا عجي تزرباتات كانت حزينة this is very deep information زين ريوزلنا أقد داسي مقصلوا حبريتايو at surface level معربا ميديا كل جزء نتزلوا كنتاتيو كزارب زفتن وش تأتيهم زاربو كيلا تطرا يوم ناس قدايزي الميديا دما بزح جزء تسمع عنه تيرغبون يوم ساتو نسمعين عج. Rich, and not only China, many countries. I mean, you look at Vietnam, you look at so many. I could name 50 right now. Biden couldn't do that. He couldn't name any. Name one country. Name any country. What's the name of our country? He doesn't know. That's why additional tariffs on Chinese goods are in place effective midnight tonight at 104%. Until they make a deal with us, that's what it's going to be. I think they'll make a deal at some point. China will, they want to make a deal. They really do. They want to make a deal. They just don't know how to get it started. Because they're proud people. China will now pay
big number to our treasury. This is all taxes, and don't let them keep telling you that this is a tax on our people. I hate that. You know, they say it's a tax. No, often much of it is paid. ብሓፈሻ እንታይ ዝብል ዘሎ ቻይናውያን መፂኦም ክልምኑን እዮም ከመይ ጌርካ ከም ዝልመን ጥራይ ጠፊዎም ዘሎ እምበር ተረቢሾም ቀፃሊኮም ዝብል ዘሎ ሕጂ እቲ ዘዕገርግሮ ዘሎ ፀቕጣ ውሽጡ ዘለዎ ኣብቲ መንግስትን ዋላ እውን ካብቶም ቢልዮነራት መሓዙቱ ዝመፅእ ዘሎ ፀቕጢ ምዃኑ እዩ ዝንገር ዘሎ ኢሎን ማስክ ሓዊስካ ጥዋዕዋዕ እዮም ዝብሉ ዘለው ስታክ ናቶም ካምፓኒታት ናቶም ተወዳዳሪ ክኸውን ከም ዘይክእል ተፀላእነት ናይቲ ካምፓኒታት ናይ ኣሜሪካ ንብረት ናይ ኣሜሪካ መመሊሱ ብዓለም ደረጃ ተፀላእነት ኣብ ቻይና ጥራይ ኣይኮነን ኢቨን ኣብ ኤሮፓ ናብ ካልእን ናይ ኣሜሪካ ንብረት ተፀላኢ እናኾነ ይመፅእ ኣሎ ምክንያቱ እቲ ዝገብሮ ዘሎ ንሃገራት ከዳኸም ይፍትን ስለ ዘሎ ነዞም ካምፓኒታት እዚኣቶም ምናልባት መንግስትና ዝኣክል ስጉምቲ ተደይወሲዱ እቲ ህዝቢ ግን ናይዚኦም ካምፓኒ ናይ ኣሜሪካ ዘበለ ክንገዝኦ የብልናን ናይ ዓድና ወይ ናይ ካልእ ጌርና ክንትክኦ ኣለና ብምባል ነፍሲ ወከፍ ካምፓኒ ናይ ኣሜሪካ ይህረም ኣሎ እቲ ዝግበር ዘሎ ማህረምቲ ድማ ይመፁ ኣሎ ንክንደይ ተፀሚምዎ ክኸይድ ክእል ትሕቶ ቻይናውያን ዝኾነ ይኹን ሕጊ ጥሕሲ ኣለውን ኣሜሪካ ኣንፃር ኩሉ ኢንተርናሽናል ሕግታት ባዕላቶም ንዝገበርዎ ሕግታት እዮም ዝጥሕሱ ዘለው እንታይ ዝገብሮም ዘሎ ሕጂ መን ይቡልያ ብዓለም ኣሜሪካ ዝሓለፈ ክንደይ ዓመታት ቻይና ቡሊ ከም ዝኾነት መዝማዚት ምዃነት መታለሊት ምዃና ገይሮም እዮም ብሚድያ ናቶም ምዕራባዊ ህዝቢ ኤሮፓን ኣሜሪካን ነቲ ህዝቢ ኣብ ርእሱ ከስፍርሉ ሓሲቦም ነይሮም ሕጂ ግን ብወቅዕ ዶናልድ ትራምፕ ቡሊ መን ምዃኑ ንዓለም ይነግሮም ኣሎ ሕብብ ዘይብሉ መንገዲ እዚ እንታይ ዝፈጥር ዘሎ ተፀላእነት ናይ ኣሜሪካ ተነፅሎ ናይ ኣሜሪካ መመሊሱ ባክፋየር ዝገብር ዘሎ ክንዕወት ኢና ዝብሎም ዘሎ ንህዝቢ ኣሜሪካ ብዋጋ ናይ ብምሉእ ሃገራት ዓለም ክዕውታ እያ ዝብል ዘሎ ስለዚ ቻይና እቲ እንኳ ሃገር ንኣሜሪካ ነቲ ዝገብሮ ዘሎ ምዝመዛን ቡሊ ካስኻ ኢድና ይንህብን ኢና ስለ ዝብል ዘሎ ብብዙሓት ሃገራት ናይ ዓለም ብብዙሓት ኣህዛብ ናይ ዓለም ክብሪ ይወሃቦም ኣሎ እዚ ድማ እቲ ኣብ መወዳእታ ነቲ ገይመን ዝዕወተሉ ኣብ ርእሲ ደቂ ሰባት ተይልካ ድማ እዚ ንበዓል ነፍሲ ዝኻላ ርእሲ Hey, look what happened during my first term. We had no inflation. And in response to the mammoth tariff, China hit back with a very bizarre boycott. Chinese media are reporting that they will ban American films, which elicited a hilarious response from American commentators. This person said, China is banning Hollywood films as a result of the ብሓፈሻ ኣብ ልዕሊ ኣሜሪካ ዝተፈላለየ ዓይነት ስጉምቲ እዮም ዝወስዱ ዘለው ንኣብነት ኣብዚኣ ቀረባ ዝወፅእ ሓበሬታ ክንርኢ ሌተስት ሪስፖንስ ናይ ቻይና እዚ ዝኸውን ዘሎ News that has been moving the markets in just the last few minutes. China coming out with these headlines saying it's the next step in the trade war. It's going to be imposing retaliatory tariffs of 84% on U.S. goods. That starts on April 10th. As a result, the futures sold off. You can take a look if it tick. ቻይና ድሕሪ ዶናልድ ትራምፕ 50% ክገብረልኩም እየ ኣነ ዝበልክዎ እንተዘይገይርኩም ኢሉ ምስ ኣፈራርሆም 50% ወሲኹ ነቲ 54 ዝነበረ ናብ 104 ምስ ገበሮ ንሳቶም ድማ ኦኬ ከምኡ ደገበርካ ንሕና ድማ ምሽ ክንድውለልካ ተወሳኺ 50% ወሲኽና ኣለና ከምታ ስኻ ዝወሰኽካያ ስለዚ ካብ 34 ናብ 84% ኣደይብና ኣለና ይብልዎ ኣለው ነቲ ስታክ ማርኬት ድማ ትዛዓበየ ሕማም ርእሲ እዩ ሕጂ ኣብ ስታክ ማርኬት እንተለኻ ኣብ ሙሉእ ዓለም ዘሎ ሰብ ሕማቅ ግዜ እዩ ዘሎ ሕጂ በት ሕጂ ኣይኮንካን ትወፅእ ምክንያቱ እዚ ፖሊሲ ጀነራል ንኩሉ ዝሓርም ስለ ዘሎ እዚ ክንቋፀሮ ንኽእል ፖሊሲ ይኮነን መን ይስዓር ሓደ ሰብ ምስ ተቐየረት ፖሊሲ ሽፍት ክገብር ከሎ ሹት ክገብር ከም ዝኽእል ድሮት ማህል እውን ተራእዩ ነይሩ ክልቲኦም ሓደ መንገዲ ክገብሩ ምስ ጀመሩ ንላዕሊ መፅኡ ነይሩ ስታክ ማርኬት ግን ሓደ ውዱእ ዝኾነ ውሳነ ስለ ዘይወሃቦ ዘሎ መሊሱ ንታሕቲ ገፁ ይኸይድ ኣሎ ኣብ ስታክ ማርኬት ዘለኹም stay there ዓቕሊ ግበሩ ንኩሉ እዩ ስለዚ ብኩሉ መንገዲ ዓቕሊ ግበሩ ሕጂ እንታይ እዩ ኣነ ንመጀመርያ ናይ ቻይና ዓብ ደጋፊ እንደ ነይረ መሊሰ ከም ዝኮርዕ በቲ ናይ ፖሊሲ መንግስቲ ናይ ቻይና ይኮይነ ዘለኹ ምክንያቱ ንኣሜሪካ ኮንፍሮንት ዝገብረ ሓይሊ ንመጀመርያ ኣብ ታሪክ ተረኺቡ ኣሎ ብቁጠባ ዘርዕዶም ድቃስ ለይቲ ከም ዘይህልዎም ዝገብር መንግስቲ ኣብ ቻይና ብምህላው ትብዓት ዘለዎ ዓቕሚ ዘለዎ ጥራይ ዘይኮነ ትብዓት ዘለዎም ኮላይ ስለዚ ኣብ ዝሓለፈ 3 ዓመት ራሽያ ብወታደራዊ ዓይኒ ንኣሜሪካ ከተርዕዳ ርኢና ሕጂ ድማ ብቁጠባ ቻይና ከተርዕዶም ርኢና this is incredible ናይ ብሓቂ ኣገራሚ መድረክ ናይ ታሪክ ኢኻ ዘለኻ ታሪክ ይፍፀም ኣሎ right now this moment ስለዚ ነቲ ታሪክ ክፍፀም ከሎ ኣብቲ ግዜኡ እናተፈፀመ ክንሪኦ ከለና ድማ it's what an interesting time to live ይበሃል ከም ዝወን ኤርትራ በይና ክትጭፍጨፍ ከላ በይና ክትረም ከላ በይና ክትንፀል ከላ that was a very painful thing አንዛ ዘለዎ ነይሩ ሎሚ ግን ዓለም ሙሉእ ነቲ ናይ ኣሜሪካ በትሪ ይርዮ ኣሎ ንኣሜሪካ ድማ ልክ
عبد السماعة كارما زغل حيلة بممسود ما مبزحتنا نحجوس دس بلنا إذا كان تايزري كحجي we are going to watch إذا تري وزر لهم بقول ما نقدم على أبزوني يريكم تاني ستاك ماركت درو كي تخفت تقولنا أمريكا تفيتشرز ناتو مجمعتناتو مريتي وردكم زلون again دونالد ترامب بيمانن أجامن what the hell are you doing زبلو أبت منقصناتو ينا نرزلنا صغانتي طبعا أمريكا تلبسون لغة حزب أمريكا أفضل ليد بزحت زبز حزبي أفسنا كتبا كابيدنا أفسنا بريو أمو خانا يمسمان بحالو زلو يكونه سلازي دسوز قبرو زلو بوليسي نت حزب أمريكا مليسو أبجعفي قبرو اللو أبزيا أنت فيديو نيرا نارانا يخن كيدا أبزا حالفون جيرو مانيرم زيت تعريف نمولا علم جيرو هاري موزل ليو نتو مرحتنا علم كم زجيرم يريوم نيرم نفسه كف حجر كميلة حريم خمسلون التعريف كب حجرنا بحجر يفعل أيوم هذا نجر جم كونستانت نرلنا نخلو حجرنا علم حريم خمسلو التعريف مغزلو نخنديك قتلخل من تسميمك خلخل من تسميمك خيدخل من ك بزوري دوزلو إدو كبيخل it's going to be a very very interesting time هجي نبتك عندي نريو زلنا بقدمينا زي كونه بدحر مغارجا زغبر زلو استراتيجيس كنخيد مجمريا بزنخيد Not only imposing reciprocal tariffs of its own on US goods, also halting the export of those valuable rare earths, which are critical for so many US high-tech industries. China, the world's largest source of rare earths. Beijing began developing the lucrative mining industry in the 1980s. China now accounts for some 90% of global production. Most of its rare earths mines are located in the south of the country. Rare earths are used in making many high-tech products, including computer chips, electric vehicle batteries, medical equipment, and in the aerospace industry. The U.S. انتاينا نسمى زلنا اتي صوتا ناي حنقول صوتا كون كم زلو ننوح بلان تقبر لنا يركادين بركانيو سلازي China export controls تعريف ترايد يكون export controls بحال تكنيك دما تتكمل زدما rare earth صح تزركبو أكدست معدنات بفلا دما نتك عند مخصب زلو سكترنا أمريكا ناي تكنولوجي سكتر بعد انفيديا أبل تسلا مايكروسوفت جوجل كلاتهم زتقملو ركيق تكنولوجي سلازخونه نتركيق تكنولوجي زدلي بأتاتات أزيوم كبراتيوم that's why دما rare earth صح تزركبو كبرات معدناتيوم زبالو نزي rare earth كاب 7 كساب 8% بصراينا يتطرى نجر تشاينا يتقبرو كاب تشاينا وصاي تروح بيت خليقه معدنات ابكالا لي وسيت كان ختصاريو ابلس خات دليو درجه نخطبصح دما كبيديو سلازي تشاينا لكنتي مخصب زلون اقداس معدن سكترنا امريكا بغرورو كما يركا تحسبو خند بده يكون انه عمتات بلان كم زغبرولو ناي معرباو ميديا يو ريبورتس بنازلو that's why China اتقانزا كغاطمم زخل معرتنا امريكا قانزا كون كم زي كل فليط امالو that's why relaxed كوينوم هاتو قطو زربادي يبزعو زلو دونالد ترامب بزعو يتزارب زلو اب تويتر يتصحف اب تلفزيون متيو تشاينا فريهم يوم تشاينا خوتكيوم تشاينا خمزخونيوم and you know already بزعو سب كزارب تجميرو اب وشت تربيص خمزلي زفلت كناي بحكي كتصاور زخل عنزا لو ديبلو سق اندحريلو سب حيل اللو مالتي اب سقتا حيل خمزلو يتفلت تشاينا دما وحد قالات سقم تترايم زبزلو ولا حنتا يبلونا لو سلازي اموداتا اذن ريو زلنا غعزو نحجنا كلتيوم حيالاتهم كلتيوم تتدقيمون وصقم يبلينانه اندغزي تزاري بالكم كم ايرتراوي كلتا غبابليوم دباسو زلو نيرتراويان دما كسع كندو كصلونا يس اب منابرونا اب امريكان زلو اب اوروبان زلو اب كل خصلويم صلوا زي بالخمان اب ايرترا زلي سلمتاي ورقن لعلي قيدالو معدنات يخبرلو سلازي ايرترا ወይ ጽብቁዩ ወይ ድማ ጸገም የብሉና ነዳዲ በታሕት ወሪድሎ ዝያ ጽብቁ የርኩም ዘክሮ ኤርትራ በዚ ሕጂ ዘሎ ኩነታት ተኸስብ እያ ዘላ ነዳዲ እንድሕር ፋብሪካታት ናይ ንግዲ ውግእ ጀሚሩ ነዳዲ ከድልዮም ኣይኮነም ውሑድ እዮም ከፍርዩ ስለዚ ነዳዲ መሬት ዘቢጥሎ ብኻልእ ዘራርባ ኤርትራ ነዳዲ እያ ትገዝእ ሓደ ካብቲ ክቡር ትገዝኦ ነገር ነዳዲ ዋጋናቱ ጎዲሉላ ኣሎ ካልእ ወርቂ ተደላይ ኮይኑ ዘሎ ንላዕሊ ገፁ ከይድሎ ወርቂ ካልኦት ማዕድናት ድማ ክድለዩ ስለ ዝኽእሉ ክኸብሩ ይኽእሉ እዮም بخاله زراربه إيرترا كابز وجزي تخصم برك سارة زي بالعجرة بزي غيركم كتري وخلهم أب إيرترا زللي زلكم أبدأ زلوا يس أب أمريكا زلوا بزا خبري من أبرا خبري أوروبا زلها كامبانيات خسريهم سرح سوق غليهم من أبرا خبر غلي سلزي أب كلا على منزلنا كبيد بدويس بيننا له إيرتران
ኣብ ኤርትራ ዘሎ ህዝብን ግን ሕማቅ ነገር ጽቡቕ ነገር ካብዚ ነገር ዝኸጋጥሞም ዝኽእል ስለዚ እቲ ናይ ንግዲ ኩናት ብኩሉ መልክዕ ክንሪኦ ክንፍትን ኣለና ኣብዚ እውን ረዩ እቲ ዘሎ ገይም ኣሜሪካ ኣብ 2010 ኣብ 2000 ኣሜሪካ ዝበለቶ ኩሉ ሰብ ክሰምዖ ኣይግድን እዩ ስለምንታይ ሰማያዊ ኣብ ላዕሊ ዘሎ ትሪእዎ ኣለኹም ሃገራት ምስ ኣሜሪካ ዝነግዳ ዝነበራ ክንምንታይ ብዙሓት ከም ዝኾና ካብ ኣሜሪካ ወፃኢ ክትነብር ኣዝዩ ከቢድ እዩ ነይሩ ኣዲኹም ኣለኹም 2024 ምስ ተመለስካ ካርታ ረይዎ ዓለም ዝበዝሕ ምስ ቻይና እዩ ዝነግድ ዓለም ጥራይ ዘይኮነካ ዝበዝሕ ህዝቢ ዘለዎ ዓለም ምስ ቻይና እዩ ዝነግድ ቀንዲ ስለዚ ኣሜሪካ እቶም ምስኣ ዘለዉ እቶም ኤውሮፓን ካናዳን ንሶምን እዮም ዝስእሊ ዛቱ 2024 ቅድሚ ዶናልድ ትራምፕ ምምፅኡ ዝተሳለ እዩ ሎሚ ካናዳ ምስ ኣሜሪካ ይኮነን ዘሎ ኣንፃር ኣሜሪካ እዩ ዘሎ ኣዲኹም ኣሎ ቀንዲ ኣንፃር ኣሜሪካ ዘሎ ካናዳ እዩ ምክንያቱ ከም ካናዳ ዝህረም ዘሎ የለን ኤውሮፓ ሕጂ ከሪአኩም እየ ኣንፃር ኣሜሪካ ንዕኦም ቀንዲ ክሓሲሉ እዩ ፖሊሲ ገይሩ ዘሎ ዶናልድ ትራምፕ ስለዚ ንሳቶም ዋላ እኳ ፍርዮም ምስ ኣሜሪካ ክኸዱ ይኸዱ እንተለዉ ይፍትኑ እንተለዉ ፈትዮም ከም ዘይኮኑ ክትፈልጡ ኣለኩም ስለዚ ቻይና ሌቨሬጅ ኣለዋ ክበሃል ከሎ ሓይሊ ኣለዋ ፀብለልትነት ኣለዋ ክበሃል ከሎ ካብ ዜሮ ተበገሰ ኣይኮነን ፕላን ስለ ዘለዎም ስትራቴጂ ስለ ዘለዎም እዩ ቻይና ኣብ ዝሓለፈ ክንደይ ዓመታት እንታይ ይገብሩ ነይሮም ክትፈልጥ ክትክእል ኣለካ ሓደ ሃገር ካብ ታሕቲ መፅዩ ከምዚ ዓይነት ትሕተ ቅርፅን ኢንፍራስትራክቸርን ክሃንፅ ዝኽእል እንተኮይኑ ብቐሊሉ ናይ ንግድን ናይ ኤክስፖርትን ፀገም ከጋጥሞ ከም ዘይክእል ክትግምት ክትክእል ኣለካ ምክንያቱ ኣብ ውሽጢ ዓዱ ኣብ ሓፂር ግዜ ክንዲዚ ዓይነት ስቴት ኦፍ ዲ ኣርት ቴክኖሎጂ ከማዕብል ተኽኢሉ ኣሜሪካ ታሪፍ ስለ ዝገበረት ወይ ገለ ስለ ዝገበረት ጠጠው ከተብሎ ትኽእል ማለት ኣይኮነን እዚ ኩሉ እዚ ትርኢዎ ዘለኹም ካብ ውሽጦም ዝተበገሰ ምንጭ ናይ ክሬቲቪቲ እዩ ሕጂ ነዚ ከጉልሕ ዝኽእል ሓደ ነገር ክበኩም እየ መጀመርያ በዚ ንጀምር እዚ ዓይነት ቴክኖሎጂ ካበይ ዝመፅእ ዘሎ መልሲ ይደሊ ስለ ዝነበርኩ Science, technology, engineering, and math. And this table is the number of STEM grads by country in the year 2020. 820,000 graduates from STEM programs in the United States, which is misleading, and we'll get back to why in a minute. STEM ማለት ቀዳመይ ቃል everyone ኣብዚ ቻነል እዚ ዘሎ ክውሕጣ ዘለዎ ቃል STEM እያ ትብል STEM ማለት ድማ ሳይንስ ቴክኖሎጂ ኢንጂነሪንግ and I don't know the aim እዚ ናይ ሳይንስ ተማሃሮ ማለት እዩ STEM ዝበሃሉ እቶም ቀንዲ ሳይንስ ቴክኖሎጂ ኢንጂነሪንግ and mathematics እዚኦም ሳብጀክታት እዚኣተን ምስ ክሬቲቪቲ ምስ ኢኖቬሽን ቀጥታ ርክብ ዘለዎ ማለት እዩ ሓደ ቁጠባ ፈጠራውነትን ናይ ምስናዕን ናይ ምፍጣርን ዓቕምናቱ ሓያል ክኸውን እንተኮይኑ ኣብ መፅናዕቲ ክንደይ ተምሃሮ ናይ STEM የፍርሎ ኣገዳሲ እዩ ስለዚ ነቲ ምስናዕን ገለ ትደልዮ ዘለካ ናይ ፈጠራውነትን ኣብዚኦም እዩ ዝምርኮስ ብዛዕባ ዛ ርሲ ፅኒሕና ንሪኢና ቁፅሪ ሓደ ኣብ 2020 ሕጂ ድማ ብዝገደደ ቁፅሪ ሓደ ቻይና እዩ ድሕሪኡ ኢንድያ እዩ ድሕሪኡ ሳልሳይ ኣሜሪካ ዝመፅእ እቲ ዘሎ ካልእ ረይዎ ራብዓይ ዘሎ ራሻ እዩ ሓምሻይ ኢንዶኔዝያ ብራዚል ሜክሲኮ ድሕሪኡ መበል ክንደይ ረ ሜክሲኮ እቲ ጀርመን ፈረንሳ ጣልያን ጃፓን ረይዎ ክንምንታይ ድሕሮም ከም ዘለዎ ኤውሮጳ ናይ STEM ግራጁዌት ዝገብርዎ ዘሎ ኣዝዩ ውሑድ እዩ እዚ ሕጂ ናይ ኣሜሪካ ተወዳዳሪ ዝገብሮ ዘሎ ህንዲ ቁፅሪ 2 ምሻሎ ብዙሓት ናይ ህንዲ ናብ ኣሜሪካ ስለ ዝኸዱ ዝነበሩ እዮም ሕጂ ግን ስደተኛታት ፀሊኦም ስለ ዘሎ ኢቨን ነቶም ህንዳውያን ንኸይመፁ ዶናልድ ትራምፕ ዓፂቦም ኣሎ ስለዚ ምናልባት እቶም ኢንጂነራት ናይ ህንዲ ኣብ ህንዲ ኮፍ ክብሉ ይኽእሉ ኮኑ እንተደየለን ኣብ ኤውሮጳ ክመፅኦም ኤውሮጳ ክወስድዎም ይፍትኑ ስለ ዘለዉ ብሓፈሻ ቻይና ቁፅሪ ሓደ ስለ ዝኾነ ፈጠራውነት ናቱ እናበርትዐ እዩ ዝኸይ ንቐፅል ኣብዚ ኣይ ሆፕ ኤርትራ ድማ ኣብዚ STEM ዝበሃል ሳይንስ ቴክኖሎጂ ኢንጂነሪንግ and mathematics ዝያዳ ኣተኩሮ ናይ ትምህርትና ኣብዚ ጥራይ ከተኩር እንተዝኽእል ድሮ ምዝያ ተተሓሓዝ ኤርትራ ዘውፀቶ መግለፂውን ክርኢ ስለ ዝኾንኩ China, India, Russia, Indonesia, Brazil, Iran are BRICS countries, the emerging economic and trading bloc of natural resources economies that mine everything and that build everything. This chart shows ካልእ ኣብዚ ቅድሚት ርኢና ፀኒና ብዛዕባ ማዕድናት ክንዛረብ ከለና the world's biggest miners ማዕድናት ደውፁ ቁፅሪ ሓደ ቻይና ድሕሪኡ ህንዲ ድሕሪኡ USA ብራዚል ራሻ ኣስትራልያ ኢንዶኔዝያ ኣካል ናይ ብሪክስ እቲ ብሪክስ ዝበሃል ኣብ ማዕድናት ዘለዎ ጥራይ ዘይኮነስ ማዕድናት ኣብ ምውፃእ እውን ክንደምንታይ ሓያል ምዃኑ ንርኢ ኣለና ንቐፅል እዚ ዴታ እዚ እቲ ንሪኦ ዘለና ቴክኖሎጂካዊ ዝላ ካበይ ዝመፅእ ምዃኑ percentage of total graduates in STEM fields percentage ክንሪኦ ከለና ድማ ሓደ ዓመት ናይ ዩኒቨርሲቲ ተመረቕቲ ክንርኢ ከለና ክንደይ ፐርሰንት ናይቶም ዝምረቑ ዘለዉ እዮም በዚ STEM ዝበሃል ሳይንስ ቴክኖሎጂ ኢንጂነሪንግ and mathematics ክንደይ ካቦም እዮም ኣብ ቻይና 41% ናይቶም ካብ ዩኒቨርሲቲ ዝምረቑ 41% በዚ STEM ዝበሃል እዮም ዝምረቑ that means
ዝበለፀ ሕብረተሰብ ተሃንፅ ዘሎ ንዝመፅእ ዘሎ ቴክኖሎጂ ናይ ዓለምና ዝዳሎ መንእሰይ ዘዳሉ ዘሎ እንተሎ ቻይና እዩ ድሕሪኡ ራሽያ እዩ actually ብፐርሰንቴጅ ክትሪኦ ከለካ ጀርመኒ 36% ስፔን 33%, ኢንድያ 30%, ፍራንስ 26%, ኣሜሪካ ክትሪኦ ከለካ 20% ብመንፅር ናይቶም ኣብ ዩኒቨርሲቲ ዝመሃሩ ዘለውን ስቴም ዝበሃሉ ካባቶም ኣወዳዲርካ ክትሪኦ ከለካ ስለዚ እቲ ፈጠራውነት ኣብ ዓለምና ንሪኦ ዘለና ውፅኢት ናቱ ካበይ ዝመፀ እንድሕሪልካ ካብዚ ሕጂ ንሪኦ ዘለና ናይ ተን ሃገራት ንመንእሰያተን ኣበይ ከይደን ከም ዝመሃራን ብኸመይ ዓይነት ከም ዝስልጥናን ይገብርዎን ስለ ዘለዉ እዩ ካልእ ብዛዕባ ቻይና ዕምቆት ዘለዎ ሓበሬታ ክንፈልጥ ስለ ዘለና እዚኣ ካስምዑ the stage for a new Bretton Woods 2.0 system. In a quite shocking turn of events, nobody was really expecting this. The People's Bank of China announced the full integration of its digital renminbi, which is commonly known as the digital yuan, into the cross-border settlement system of all 10 ASEAN nations. As you may know, ASEAN stands for the Association of Southeast Asian Nations. And it actually didn't stop there. سنتها تبدلا إزاي حج تعريف دونالد ترامب زحرمو زلونا على ملو بفلاي دما إسياويان زيادة بس تعريف سيزلو نتي دون تشاينا أبز قربا عمتات أبز قربا أوارح أوفيشال زقبرتو ديجيتال رمنبي زبال بخال نتو سويفت زبال دنبرة سيستم نا علمنا مالتي أمريكا تقواصر زنبرت نعومة تكاتا كون زغل زيادة آزيان هاقرات زبالا نعوكت كمان مس تشاينا بغتا ندولار قديفكا لنا أمريكا تحت غرص قديفكا نتي كنترول ما أقدرن زتقامل قريفا مس تشاينا نقدر نخجبراي جبرنا الله يجددنا الله يمارس الله ودي كونس يجددنا الله سلامتاي أب عالم تزعبي عداقة تشاينا حدا 4 بليون حزب سلازلو ولا قا أمريكا وحوت حزب تلو عدا سلازلو تهجر بعدا لعقمو زحشش عبرة سبن من قسن سلازلو يتمرات سنبر كندوز أكل حزبية بلون انتهي مالتيو نتشاينا نا أمريكا أقوى فوريا وتيا ناتا سيستمن ناتا قطع الوان خجبر زبالة مدرخ نهاجرات كتمنى نايت مرتين يقدر سلا زلوا ماليزيا 30%, فيتنام 40% هندي 30% كالوت كل الهاجرات إسيا بب سلاساتن تعريف دراري موان هيوتهم نقطعنو قطبهم نقطعنو ناب تشاينا يمكن عتصنو تشاينا دما مسايكت نقدو you're welcome نزي سيستم زنتكم معناته أمريكا تقاصر الناس اللي زي تغل أنا نزي سيستم ناتين تتكلمكم لما مخسب يبلين كابتن أمريكا أصبقوا كحسر لكم أمريكا لما يتقاصركم يكتب لهم كلا يا مساغينا زيادة شركة نزل لنا نت السيستم تتكلمنا دما نربح خلتنا كن قبرينا قبل خلو هذا السيستم زي كم حدا يرتراوي بقدرنا أمريكا استساقيت هجر عبد تسفى زبكة مدرقي أجين كلت حرامس كباسو خلو أنت دي ترجيس كاز بلت عدل هلكا نحت عدوم كداخميهم نحت عدوم ملوك أجاتهم أتوكروناتهم نحت عدوم كجبريهم كم بعلى يرترها جرادما كابتن أمريكا حماقن سيد أناوين أتوكرو كعدل كرغبان تنفاس كرغباني غلا تنفاس دما كما يجر كاتو تكملو أمنا قداسي كهون كالو تجراد جن من البعض كم زنا يرترا عدل كرغباني غلا كله بحبار كنا هرينا هجينا بيروبا ملس. Two kinds of breakups. One is messy and full of yelling. The other is just a long, awkward silence until someone finally slams the door. For the US and Europe, it's definitely the second kind. Last week, Donald Trump made it official. He announced his new round of tariffs and Europe did not walk away unscathed. 20% on all imports, 25% on steel, aluminium and cars. That's what Europe got. And since then, Europe has been mulling on the next steps. Do they hit back with more tariffs or do they talk their way through this? Their first choice was negotiation. Europe offered a 0-for-0 tariff. መቸም ፍቅሪ ወይ ሓዳር ፍትሕ ከጋጥሞ ወይ ምፍልላይ ከጋጥሞ ዝምነ ሰብ የለን ግን ኣብ ህይወት ድማ የጋጥም እዩ ክልተ ዓይነት ፍትሕ ወይ እውን ምፍልላይ ዘሎ ሓደ ነናትካ ንብረትካ ስለደይ ተሰማማዕካ መንገድካ ሒዝካ ተኸባቢርካ ትፈላለየሉ ውሕዳት ዝገብርዎ እዩ እቲ ካልኣይ ድማ ንሓትሕትካ እናተመናጨትካ እናተጨፋጨፍካ ወረብ ከም ዝናይሎም ድማ ኣብ ሶሻል ሚድያ መፂኻ ሓደ በቦጎን ኣብ ሶሻል ሚድያ ነናቱ ቃል ዘረባ እናተዛረበ ድራማታት ንኣዋርሕ ይቕፅል ንኻልኦት ድማ ኣጀንዳ ምዃን ማለት እዩ ኤውሮፓን ኣሜሪካን ይፈላለዩ ከም ዘለዉ ንርኢ ኣለና ብፍላይ ኣሜሪካን ኤውሮፓ ትጉሕፋ ከም ዘላ ልክዕ ከምዚ ሓደ ሕማቕ ኣፍቃሪ ወይ እውን ሓደ በዓል ሓዳር ነቲ መፃምዱ ብሓደ ከም ነይሩ ንዒቕዎ ገዲፍዎ ጥራይ ዘይኮነስ ኣብ ሚድያ ድማ ብዛዕባኡ ሕማቕ ክዛረብ ክጅምር ከሎ ኢና ንርኢ ዘለና ዶናልድ ትራምፕ ከማይ ዝገብሮም ዘሎ እምበኣር እዚ ካብ ኮነ ናበይ ገፁ ክኸይድ ክእል ኤውሮፓ እንታይ ምርጫ ክህልዎም ይኽእል መጀመርያ እታ ፕሬዚደንት ናይቲ ኮሚሽን ክንምልስ ኢና ገለገለ ክትብል ጀሚራ ድሕሪኡ ግን ኩሎም እቶም ሃገራት ስምረት እውን ስለ ዘይብሎም
قاليوم مس أمريكا خنلمن لنا لمنتينا هاب قدم نلمن قبل خلو قاليوم نما ترر نبالي لهم كسمام عسل زي قالوا بريزنت هاي كوميشن كتوحت فتينا اتساقم جن كم حسب تقريبا زيرو تعريف زخوانة تعريف هاي نقبرنا أمريكا لما كوم تكبر لنا لهم دونالد ترامب كقبلهم ديو ويكه زحزني Tariff pact, essentially a no tariff trade deal. This was for industrial goods. We stand ready to negotiate with the United States. Indeed, we have offered 0 tariffs for industrial goods, as we have successfully done with many other trading partners. Because Europe is always ready for a good deal, so we keep it on the table. Europe is one of America's biggest allies and trading partners. In 2023, the European Union exported $500 billion worth of goods to the US. 500 billion. In 2024, it was the largest single market for US exports. So the deal made perfect sense for both sides. And even Trump's first buddy backed it. I'm talking about Elon Musk. He says he hopes for zero tariffs between the US and Europe. I'm hopeful that that should move ideally in North America. But the US president was not interested. It's got to be. ناي بحكي زقرم أوروبا كل زجيرهم لهم كله أمريكا دونالد ترامب كل زي محرم تاتا وريد لهم كله وحيد أما اسكده حن نجوشيت نكبر مسخاخ نبعث هاي نخلينا مهنياتو نسخاخ حقس كان أن بوتين كن قتل سلزين نخل وين كابوتين كن دحين سلزين نخل بعلنا زي بقسنا بعث سلزلناو أمريكا كحقوسي لهم مسراشة تبعي سمش حجق أمريكا بيلا جرات دكروم على كم زعينة جيم ترى فلتني تاريخ أبقى معينا نايف تسمعله أما صحفت كي تصحف قل دمانا مبولنا فجي ناي بحق ناي تعريف حتى نيرو تزغون أوروباويان تعريف جيرو ميهاسيونيام يزبل نيرو ندحر تزغون نيرو زيرو تعريف كن قبلك زيرو تعريف جيرنا سرحنا نغلص المزبلو نو زيرو تعريف هيكون كنز دليل بلو مالو تدا ناي بحق زحزني سمعوا بزي Fair, reciprocal, it's got to be fair. It's not fair. We have a deficit with the European Union of $350 billion. We have a deficit with the European Union of $350 billion. And it's going to disappear fast. And one of the reasons and one of the ways that can disappear easily and quickly is they're going to have to buy our energy from us because they need it. They're going to have to buy it from us. They could buy it. انتاي زبلهم زلوسكي دفار سبعين ديو دفرتنا توخا درجة زي بلو عينا دفرتيو سلازي اندحري ايروبا مسانا كنقدو خينهم نتي دفسيت زلنا اما نقو كنتينا زلو نقدي ابتناي برودكتس ايروبا سربلاس كم زلوهم نتي سربلاس زبلو زلو بملو ندادناتنا ناي 350 بليون كغزو كخلو لهم كبورينا امريكا ندادي كله تي سربلاس زلو زيرو كغبروات خينهم ندادناتنا بفنجا كغزو لهم ماي جودنس توم يوروباويان نزغ سمعوا خلوز انتي سمعوا مخونا عنا كمان حرق عن زقن فلنا زلو جن بعد أورسولا فاندر لاين ولا حنطق قبل هذا خلاها يكون عن بجاكا بوتين نبوتين كسر لنا نيوكرين كن حجز لنا حليفكا بزعبها أوروبا كحسب زغر رأس زلواس زي كونت نايب حق زحزني دونالد ترامب نزيوم أوروبا بيلا غيرو سكويز غيرو أمريكا كحيل زدل زليو لذي حفرت يبلو سكفتا يبلو بملو تتعريف سربلا زلو ناب أمريكا كبر ندادناتنا جزو كبر نداد تجزيهم تكونهم إندسترياتهم كتفيه توداداري كونن معناته كابنا هي تشاينا إندستري تشاينا كبراشة تجزا لنا ندادي 4% العليو كفيل كات جزت اللغة ندادي كم يجر كات تودادرتكو إندسترياتك أبو خلنا راخايو بيد بايل كات سنابت لك أنا جرمن بزيسو ينقل كل زلوا مليسو نخت أفيه زجبرهم زلوا it's crazy again and that's what it is and أوروبا ما زخونة يكون مرجع كم زي بلو من عند زلنا سلازي كل سب كردو زلوا زي أتينا زلنا مدرخ كبيد مدرخ مخانون هاجراد دما ببسر ريخ هذا اللحج الجي أبزي لما لا سبتانيش تكس معكم $50 billion in 1 week. Trump is not chasing zero tariffs, he's chasing a smaller trade deficit. And he wants it done quickly. So when Europe showed up with a deal, Trump barely blinked. It doesn't fix the deficit, so he doesn't care. And that leaves Europe with just one card left to play: retaliation. Then we have seen that the countries who tried to ease the conflicts beforehand with the US and hoped for reduction of tariffs or being excluded from tariffs are wrong. This has not happened. So I can only say to the European partners, we have to stay united. If you try to solve the problem on your own, this will not be successful. So the EU is بعفشا أوروبا من رجع باللومن كم تشاينا استراتيجي جيروم نأمريكا ندونالد ترامب أفز السمع أنت تزاربوه تزبالة سينيروجن أبيك قبروه نغتل نبيران
What came as a surprise announcement. US President Donald Trump said that the US and Iran were poised to begin direct talks on Tehran's nuclear program. But Iran's foreign minister has said that the upcoming discussions in Oman would be indirect. Direct or indirect talks have been scheduled in Oman April 12, and they will come after days of warmongering between the two countries. Trump's announcement is a surprise, as Iranian officials have seemingly rebuffed US calls for such talks. Iran had ካልእ መድረኽ ድማ ካብ ናይ ንግዲ ኩናት ናብ ቀጥታ ናይ ሓፂንን ናይ ጥፋትን ኩናት ድማ ዝእለም ዘሎ ጉዳይ ናይ ኢራን እዩ ቀጻሊ ሓድሽ ምዕባለ ይመጽ ኣሎ ዝርርብ ጀሚረን ከም ዘለዋ ኣብ ዑማን እቲ ዝርርብ ድማ ዶናልድ ትራምፕ ከም ዝብለ ዘሎ ንሕና ንደልዮ እንተደይ ገይሮም መጥቃዕቲ ዘይተርፍ እዩ ናበለ ይደፈራርህ ዘሎ ዝኻ ጸቕጥን መፍጣር እዩ ኣይገብሮን ኢልካ ድማ ትምክሓሉ ሰብ ኣይኮነን ብዙሕ ኣጽዋርን ንወታደራዊ ስጉምቲ ከኽእሎ ዝኽእል ክቡር ዝኾነ ምንቅስቓስ ብሕሱር ዘይኮነ ብብዙሕ ገንዘብ ዝትመን ምንቅስቓስ ገይሩ ከም ዘሎ ኣብ ማእከላይ ምብራቕ እዩ ዝንገር ስለዚ ነቲ ዝግበር ዘሎ ኔጎሲዬሽን ንቻይና ንኢራን ንምፍርራሕ ክኸውን ይኽእል ዲል ንክትገብር ደይትደልዮ ንዕዑ ክሕጉስ ዝኽእል ዲል ንክትገብር እዩ ዝግበር ዘሎ ክዕወት ድያ ዕወትን ምስ ግዜ ኢና ክንሪዮ ተበፂሕዎ ዘሎ መድረኽ ግን ዶናልድ ትራምፕ ነዛ ዓለም እዚኣ ኣመና ዘናውፅ ፖሊሲታት ካብ ምግባር ድሕር ዝብል ሰብኣይ ከም ዘይኮነ ሕጂ እውን እንተኾነ ብፍጹም ንድሕሪት ክብል መደብ ከም ዘይብሉን አንቂዱ ተበግሽ ዘሎ መራሒ ምዃኑ ኢና ንርኢ ዘለና ኢራን ኣብ ከባቢና ድማ ሑቲ ምስ ሑቲ ዝግበር ዘሎ ባእሲ ይቕፅል ኣሎ ሑቲ ኣብዚ ቀረባ እውን ካልእ ድሮን ከም ዘውደቑ እዩ ዝንገር ዘሎ ናይ ኣሜሪካ ናይ 30 ሚልዮን ዝትመን ስለዚ ኣብ መንጎ ኣሜሪካን ሑቲን ዝግበር ዘሎ ምትፍናን ከም ካልኣይ ገጽ ድማ ናብ ኢራን ገጹ ዝኸይድ ዘሎ ድማ እናበርትዐ ይኸይድ ኣሎ ንሕና ድማ እናተኸታተልና ክንከይድ ኢና ናብ ዞባና ክንሰግር Life is not what you think it is in Europe. And your brothers and sisters that are here now will not tell you that because they are really ashamed. I lived 14 years in Tanzania. 14 years. Life is better. There's so much opportunity in Ghana, Nigeria, Uganda, Tanzania, Kenya. All my brothers and sisters there, trust me. If you work hard, you graft hard. እዚ ሓውና እዚ ሰብ እዚ ናይ ብሓቂ ተሪር ዝኾነ መልእኽቲ ትዛረብ ዘሎ ሰምባሪ ሃስ ሰይት ብፍላይ እዚኣቶም ክብልዎ ከለዎ ድማ ዝያዳ ትርጉም ኣለዎ እንታይ ዝብል ዘሎ ኣፍሪካውያን ኣብ ኣፍሪካ ዘለኹም ሂወት ኣብ ኣፍሪካ እዩ ዝቐለለ ክትዕወት ተደሊኻ ናብቲ ዝደልዮ ዘለኻ ዕላማ ንኽትበፅሕ ኣብ ኣፍሪካ እዩ ዝበለፀ ኣብ ኤውሮጳ ዘለዉ ኣሕዋትኩም ክነግርኹም ኣይኮኑን ምክንያቱ እዚ ኩሉ ዋጋ ከፍ ኢሎም ኤውሮጳ መፅኦም ሕማቕ ሂወት ኢሎም ክነግርኹም ኣይክእሉን እዮም ኤርትራውያን እኳ ንነግርን ሓቂ ሓሽ ሂወት ኣብ ውሕሸኩም ፀዓሩ ካብ ምባል ዓዲ ውዒልና ይንፈልጥን ኢና ምናልባት ስምዕዎ እቲ ዘረባ ክብል ከሎ ብኸመይ ከም ዝትርጉሞ ዘሎ ኣብ ታንዛንያ 14 ዓመት ተቐሚጠ እዩ ዝብል ዘሎ ሂወት ኣብ ኤውሮጳን ኣብ ታንዛንያ ፍልልይ ከመይ ከም ዝኾነ ምናልባት ንኤርትራውያን ብቐጥታ ኣይኮነን ዛረብ ዘሎ ሱ ንኬንያ ኡጋንዳ ታንዛንያ ጋና ናይጀርያ ዘለኹም እዩ ዝብል ዘሎ ስምዕዎ ስለምንታይ ከምኡ ክብል ተገዲዱ ኣነ ናተይ ትዕዘብቲ ክብያ ኣብዚ Your life is much better. You want to know what's happening here in Europe when you come here? I'll give you my breakdown, okay? My flat, my tiny flat, 1,400 euros a month. My energy bill, 250 euros a month. My gas bill, 100 euros a month. My car license, my car insurance, 45 euros. My mobile phone, 50 euros. My TV, 40 euros. My local government tax, 160 euros a month. My list goes on. At the end of the month, I spent 3,000 euros only bills. So if you earn your تا ምክንያት ናቱ ታናቱ አርጊመንት አመንታይ ፈትያ መሲልኩም መጀመሪያ እንታይ ዝብል መሲልካ ዝኾነ ኣብ ኣፍሪካ ዘሎ ሰብሲ ደሞዝ ኣብ ኤውሮጳ ዘሎ ሰብ ደሞዝ 2000 እንዲዩ 3000 እንዲዩ 4000 እንዲዩ 5000 እንዲዩ ብምባል ይዛረብ እዚያ ጥራይ ኢልካ ትርድኦ እቲ 4000 ዝቕበል ዘሎ 3000 ዝቕበል ዘሎ ሂወቱ ከመይ ይመስል ክትብል ክትክል ኣለካ ገዛ ክራይ ክንደይ ክፋል ናይቲ ደሞዝካ ይወስድ ኢንሹራንስ ብግዴታ ኢንሹራንስ ኣብ ስዊስ ተለኻ ንኣብነት ናይ ጥዕና ኢንሹራንስ መኪና ተለካ ናይ ካር ኢንሹራንስ ካል ኩሉ ዓይነት ኢንሹራንስ ከድልየካ እዩ ናይ ዝኹሉ እትወሉ ናይ ኤሌክትሪክ ተኸፍሎ ታክስ ተኸፍሎ ናይ መኪና ናይ ኩሉ ዓይነት መጓዓዝያ ናይ ቴሌፎን ካድዩ ናይ ቴሌቪዥን ካድዩ ኩሉ ነገር ምሰእተኻ ክንደይ ተርፈካ ይትሕቶ ብፍላይ ስድራ ቤት እንተለካ ኮይኑ ኣቦን ጓልን ወዲ ክልተ ሰብ ሓዳር ክልተ ደቂ ወይ ሰለስተ ደቂ ተለዎም ሰብኣይ ዝሰርሕ ተኮይኑ ክንደይ ክተርፈካ ይኽእል እዩ ትሕቶ ናብ ሕጂ ኣብ ኤውሮጳ ዘሎ ሂወት ካብ ኣብ ኣፍሪቃ ዘሎ ሂወት ይኸፍእ ክብለኩም ኢለ ኣይኮንኩን ጀነራሊ ንላዕሊ ገጽካ ክትከይድ ተደሊኻ
ርእስኻ ብፍላይ ሙሉ በሙሉ ክትጥቀመሉ ተኽኢልካ ኣፍሪካ ሰላምን ርግኣትን ዕድልን እንድሕር ከፊቱ ዕድል ማለት ሰብ ሰሪሑ ንክነብር ዕድል እንተተዋሂብዎ ኣብ ኣፍሪካ እቲ ዝበለፀ ንላዕሊ ንክትከይድ ዘሎ ተኽእሎ ስለምንታይ ኣብ ኤሮጳ ትቕመጥ ኣለኻ እንድሕር ኢሎምካ መልሲ ይድህቦም ሓንቲ ንሳ ሂብና ክንሰግር ኢና 400 euros in Kenya, Uganda, Tanzania, Burundi, Congo, you way better off and you have fucking freedom and a beautiful country. I want to quit in Europe. The only good thing here is my kids' education. That's it. So please. Yeah, እታ እንኮ ኣብዚ ኮፍ ኣቢላት ንዘላ ህይወት ኣብ ካሊእ ዝጠዓመ ንዑ ከም ጻዕዳ ከም ኤሮጳዊ ፓስፖርት ሒዙ ሓቂኡ ክዛረብ ከም ኣፍሪካዊ ኮንካ ቀሊል ኣይኮነን እቲ ህይወት ከምቲ ንሶም ንዖም ዝረኣዮም ኣይኮነን እቲ ህይወት መብዛሕትኦም ኣፍሪካውያን ኣክቹዋሊ እዚ ዝብሎ ዘሎ ሓቂ እዩ እንድሕሪ ርእስኻ ክትጥቀመሉ ክኢልካ ናይ ብሓቂ ክትፅዕር ክኢልካ ዕድላት ናይ ዓወት የለን ማለት ኣይኮነን ኦፍ ኮርስ እቲ ነገራት ሕጂ ገለገለ ሰብ ኣሎ ኣብ ኣፍሪካ ስለዘየለኻ ኣይ ዋዝ ኢን ኣፍሪካ ወረቐት ዘይብለይ ከለኹ ኣብ ሱዳን ኣይ ኩድ ሜክ ጉድ ሊቪንግ ኣብ ኤርትራ እውን እቲ ዘሎ ተፅዕኖ ናይ ሃገራዊ ኣገልግሎት ሰብ ብዝተኻለ ብናፃ ኮይኑ ክሰርሕ ዕድል ስለዘይረኸበ እምበር ኣብ ኤርትራ ሂወትካ ንኽትመርሕ እውን ከቢድ ኣይነበረን ናይቲ ፀገም ግን እቲ ናይ ክተት ዘሎ ኩነታት ኤክስትራኦርዲነሪ ኩነታት ዝፈጠሮ ፀገም ምዃኑ ምግንዛብ የድሊ ስለዚ እንታይ ዝብለና ዘሎ ናብ ኤሮጳ ጥራይ ምጉያይ ገለገለ ሰብ ኣሎ ነዛ ቪድዮ ቆሪፁ ንበዓልካ ዳደይ ትምለስ ክብለኒ ኣነ መፅየ ኦልሬዲ ሕጂ ኣነ ስለ ዝመፃኹ ባይ ዘ ወይ ኣነ ኣብ ኤሮጳ ከለኹ እውን ኣመና ከፊኒ ኢለኩም ኣይኮንኩ ዘማርር ዘለኹ ሓደ ሕብረተሰብ ክምዕብል ተኮይኑ ግን ብነብስኻ ጥራይ ተዓቅኖ ንስኻ ነዛ ዘረባናተይ ቆሪፁ ንበዓል ኣብ ምቾት ኮይኑ ንኻልኦት ከምኡ ዝብል ይብል እምበሃር ንዓኻ ኣብ ኤሮጳ መፂኻ ስለትነብር ዘለኻ ንኤሮጳ ስለትማዕብል ዘለኻ ካልእ ሰብ ከማይ ይኹን ዝብል ፀላኢ ሃገሩን ፀላኢ ህዝቡን ጥራይ እዩ ሕብረተሰብካ ከምቲ ንስኻ ወይ ከምዚ ኣነ ናብ ኤሮጳ መፂናዮ ዘለና ኩሉ ዘድሕረይ ክመፅእ ኣለዎ ትብል ከምኡ ዝብል ኣተሓሳስባ እንተለካ ኮይኑ ዮር ስቱፒድ ን ኣይ ሆፕ ሰብካ ይሰምዓካ ንኸውን ምክንያቱ ኩሉ ኤርትራዊ ደገ ወፂኡ መፍትሒ ይኮኑ ከምኡ ኮይኑ ዝርድኦ ሰብ ኣሎ ኣነ እኳ ስቱፒድ ኣይኮኑ እቶም ከምኡ ዝብሉ ንኤርትራ ከጥፍዋ ዝደልዩ እዮም ከምኡ ዝብሉ ኣነ ንስኻ እንተጋጊና ኣብ ደገ ኮይንካ ትሪኦ እንተለኻ ኣነ ንስኻን ዝወሰድናዮ ምርጫ እቲ ዝበለፀ ምርጫይ ነይሩ ንኤርትራ ትብል እንተለኻ ትሕዝን ናይ ብሓቂ ኣነ ንስኻን ስለ ዝገበርናዮ ካልእ ክስዕበና ኣለዎ ማለት ኣይኮነን እንተኽኢልና ኣነ ንስኻ መፂና ኣለና ከመይ ጌርና ነቲ ካልእ ሕብረተሰብ ክንሕግዞ ንኽእል ኢና ክንሓስብ ዘለና ኣፕሮፖ ወይ ከዓ ብዛዕባ ምሕጋዝ ክንዛረብ ከለና ሚኒስትር ሓበሬታ ሃገር ኤርትራ ኣቶ የማነ ገብረ መስቀል ሓንቲ ኣብ ኤክስ ፖስት ገይሩ ነይሩ ንሳ ድማ እንታይ ትብል ኢኖቬሽን ሃብ ሰንተር ፎር ክሬቲቪቲ ኤንድ ፕሮግረስ ብሓንቲ ብሶና ብርሃነ ዝተባሃለ ዝተፃሓፈ ይዛረብ ዘሎ ሕጂ እዚ ኣብ ዝሓለፈ ቅንያት ኣብ ብኤር ሊንክ ብኤርትራ ሚድያ ኔትወርክ ከምኡ ብካልኦት ብኤር ቲቪ እውን ዝወፅእ ዝነበረ ፈጠራውነት ናይ ስንዓ ናይ ፈጠራውነት ፕሮግራም ኤርትራ ሃንደበት ዘጋጠመ ዘይኮነስ እቲ መንግስቲ ባይ ዲዛይን ዝሰርሓሉ ከም ዘሎ ሕጂ ተረዲኑ ንዓይ እንታይ እዩ ዝገብር ዘሎ ስትሮንግ ኤምፋሲስ ኦን ቴክኒካል ትሬኒንግ ኣከንዲ ብኣካዳሚያ ንክንደይ ዓመት ዘይኮነ ሓፂር ዝኾነ ቴክኒካዊ ትሬኒንግ ኣብ ምንታይ ዘተኮረ ይስኸ at the core of the hub's mission እቲ ዕላማ ነዚ ናይ እንታይ ዝብል ፕሮግራም ኣታትዮም ኣሎ መሲልኩም the youth innovation and entrepreneurship hub ወይ እውን ኢኖቬሽን ሃብ ዝብል ዝተፀውዐ ነቶም መንእሰያት ቴክኖሎጂካውን ናይ ፈጠራውነት ፖቴንሻል ናቶም ወይ ትሁቦ ንምግንፋል ንምዕዛዝ ዘተኮረ እዩ ንሱ ድማ young participants primary ካብ ግሬድ ካብ ታሽዓይ ክፍሊ ክሳብ 11 ዘለዎ ኣብ ዝተፈላለዩ ከምኡ ቅዲ ዘለዎም ናይ 6 ወርሒ ከምኡ ናይ ዓመት ትሬኒንግ ብምሃብ ኣብ ምንታይ ዘተኮረ ትሬኒንግ እዮም ዝብዎ ዘለዉ the rigorous courses offered structural into 3 levels ሓደ with each level spanning to 6 months ሰለስተ ፕሮግራማት ዘለዎ ዕምቋት ብዘለዎ መንገዲ ይምህርዎም ከም ዘለዉ እሱ ድማ ኤሌክትሮኒክስ ፓይተን ፕሮግራሚንግ ናይ ሶፍትዌር ፕሮግራሚንግ እዚ ስክራች ፕሮግራሚንግ ሮቦቲክስ ሶልደሪንግ ዝኻ ነቲ ትሰርሖ ዘለካ ንምፍፃም ዝሕግዝ and later involving the design and assembly of exterior casing of electronic devices ስለዚ ሓደ ሰብ ብሕፅር ዝበለ ትሬኒንግ ናብ ጭቡጥ ዝኾነ ንብረት ንከፍሪ ከመይ ጌርካ ትሕግዞ ንዑ ዝሕግዝ ስልጠና ይህብ ከም ዘሎ እቲ መንግስቲ ኣብዚኣ ጥራይ ጠጠው ኢልና ዓብ ክብሪ ኣለኒ ነዛ ፖሊሲ እዚ ብምብትታዊት መንግስቲ ኤርትራ ክንደይ ግዜ ኣብዚ ቻነለይ ይዛረቦ ነይረ and this is very very brilliant ንዓይ ሰሚዖም ገይረ እሞ ይብለኩም የለዎም ቀደም ዝተገበረ እዚ ኣነ ስለ ዘይፈለጥኮ ጥራይ እዩ so the innovation hub envisions an even broader and more inclusive approach to technological education and innovation the success of the 2025 science and innovation fair
has reinforced the importance of creating spaces where young minds can experiment, learn, and showcase their potential, with plans to further integrate college graduates. Oh my God, college graduates and working professionals into this program. The hub is poised to become a key institution in shaping Eritrea's future. Thank you. A big compliment. Minister Timirtina Ertra, Abtina Innovation Fair, Kulo Minister Tata Satifon comes in a baron, Etmangis Sidema, Nezhijin Rio Zelena Manisat, up to collegiate Nuzalone, up Kala Audi, a profession of Firom Zalone, Bahada Magbar, Fatarawunet, Zetokoret Mirti, Nabogos Ihait Kamzalot, Mangisticam policies in a Granazalo. Naibahaki, Zehugusin, Tasfaz Zeben Madragio, Zaba, STEM, engineering, science, innovation, can Arabs and Henab China. The China Comus Gabarella, Agabab Timirtas as Gayarati Airtradma, Kultus Gumtan Hutwasit Hill Hagaria. Magnato, Kabla Allen Tahti, Kaltif Tazazat, Khadalas Hagaras Lazonet. Selezi, Etmangisabla Allen Azizu, Abtahted the Makubariu, big compliment. Nazaz Rabazia, Apex, Miswara, Animal CBM near and Tyler CBMske. أبزس عيفلهم نيره بزحات كون شير غيركم مالهم كريكم يدان أبزلا يغني لنا أتو يماني بفلاين مستر يماني أبز حلف زرانا بزحات إيرتراويين تستساتفوا مرحتنا إيرتراوين بمولهم ناي كل بمولهم برسترتات ناي حرشاديو ناي إندستريديو ناي نقدديو كلاتهم تساتفهم نيرم الزيد ما إتمنجسي أبتدلو كنتات ساكندي بعمق أتسرحلو كم زلون قبل عليه دما تاريخ ناي سورة حزب إيرترا تاريخ أيوب تانكز نبرت ويحسين ذهب كات أو يخان خالم على مكبر فتراونت أبتي حزب إيرتران تاريخون استمسرته مخانو كابزن اللي على جن نابيك نوصل خليلا كومبليمنت جرى له مالو غنى ويون تشالنج جرى مالو نزع أبدا جزء له سبسي مستعب أب وش تعدو خوي نزفتر زلوا كم يجرنا كنحوسن غل مغنياتو صبوق حساب ويون صبوق نبرترينا نبعد هذا خد كيرو نب إندستري كد كيرو تخينك جنزب يدليو mentorship ويون ناي coaching ناي حساب كل زلون كمغري يقولوا كم لما بلاتفورم كتجبر لك تنقرات كم حساب نبتكبر نغير تغينو نب تكبرك لكم كله حنت نبرت فتير كده كونس نتا نبرت بازعك كشيطان نبداغا كقربان تخينك سزاب دغزلنا دلونا زلو بسمعت راي كونس بفاينانس كمون باستراتيجيك حق الزغل سلازلنا نتب دغزلون نتب دغزلو سب مستوشت زلو كراخب زغل بينتو كما يغيرنا نحنص نفس وكف من سيدما بزي قد سابيلو نتا وشت زغبر زلو معباله بستفل عليه من قد كبركتولو زغل دليت سلازلو نزي مسرح زي كما يغيرنا كنسالط انغل انتي كغبري خليل صحيفه لو بزحات شير جيروما بغاتاني اتو يمانه قبر مسكال دما تاج يرس لصحفكوا اي ريلي هوب قال كريوا اوف كورس كاب دغخ مصخلت حبريتا حماق سمعتات كيف فطر يفريه كم تزاز ويون قلقله خيكون حسابنا هنا نهب زلنا سجيشن يو ريتينا نهب زلنا تمنقسي قلقله حطوتات ناتي درو يشرح لكم زلون ابتكباري خيت كم زلون يرل له ناتي حساب سمعهم دا يكونس اقدموا ونه بلان زغبر ويو رايانه ابتناتي تعزبتي مستن ساتون بصيحم مزلو اب حدا يمص سلازلو صبغ يسمعني ندغ زلو سبدما نقحات زياده تبغسون خوست كقدم زغل حسابات يزغرب زلو سلازي ناتكم ريتو ناتكم حسابات لعلو كل دما دلونت نكل يزغبر زلو اي ثينك تمنغسي نتكونتات ابغل نطبي هيا ويلكم قبل خل خوني سلازي دلونت جيركا بأمروخا تداليخا بقطباخا تداليخا بكل من قد صقاتاتكا الداليخا تسنيكا من البات نتوما بيرتراس غبر زلو حسابات بزح تمرت زلو ابدغ سلازلنا مينتور كوينو ديو حساب بمهاب ديو ويون انفست بمقبار ديو ويون متبعي غنزب بمقبار ديو ويون نتي نساتون فتيرو مزلو بلاتفورم عم معباي كونتريبيوت بمقبار ديو بستفل عليه من قد كنحجزنا خلينا ناتكم حسابات كسمع دما دس يبلني إيرترا فتراو نزلوا هاجر انتقينا ترايا دما نتقول زلوا سجماتنا كند كاب دقة مركب ترايا ده كوشتنا حدش مس إيرترا خيز التكنولوجيا بممتع كنا عب نخل حجي نابتنا يزوبانا كنا تات كنسجرينا مجمريا أبي تبيا بزح معباليتات يزقبر زلوا اسكنعو كنركفتن انتايو حدا كابتي زيس كنسمع سر كوران يا على ما كف مع برسول توكاج بروتوكول اللي تطبقه هنا نتوالى كل تامر بفيت የአፍሪካ ቀንድ ቀጣና ካለበት ነባራዊ ሁኔታ ዓለም እየሄደችበት ከምትገኝበት የፖለቲካና የኢኮኖሚ መንገድ እንዲሁም ሀገራችንን ልናደርስ ከምንፈልግበት የብልጽግና ደረጃ አንጻር ትኩረት የሚሹ ጉዳዮች መኖራቸውንም ምክር ቤቱ ተመልክቷል።
የመጀመሪያው በ21ኛው መቶ ክፍለ ዘመን ሊኖር የማይገባውን ፍላጎትን በኃይል የማስፈጸም ኋላ ቀር አማራጭ የሚከተሉ አካላትን የተመለከተ ነው። እነዚህ አካላት መልካቸው ይለያይ እንጂ በተለያዩ አካባቢዎችና በውጭ ይገኛሉ። የራሳቸውን አካባቢ ከሌላው የበለጠና አብይ አሕመድ ናይ ሓደ ሴኪሪቲ አኼባ ገይሩ ካብኡ ዝወፅእ ሓበሬታ ኢና ንርኢ ዘለና ብዛዕባ ቀርኒ አፍሪካ ክዛረቡ ከለዉ ገለገለ ሓይልታት ኣብ 21 ክፍለ ዘመን ክኸውን ዘይግብኦ ድሌታቶም ወይ እውን ባህግናቶም ብሓይሊ ከተግብሩ ዝፍትኑ ንርኢ ኣለና ኤግዛክትሊ ንመን እዩ ዝረቁሕ ዘሎ ኣይርዳእንን እዩ ግን ካብቲ ግምታት ምናልባት ኤግዛክትሊ ንኤርትራ እንተዘይኮነ ኣብቲ ሰርከስ ናይ ዘረብኦም ኤርትራ ከም ዘላ ርዱ እዩ ደይ መደይልካ ድማ ኢኻ ንፁር ዘረባ ደይ ምዝራብ ምክንያቱ ሰብ ናብ ዝደለዮ ክትርጉሞ ስለ ዝደሊ ብሓፈሻ ንሱ ነቲ ሃገሩ ናይ ሰላምን ናይ ርግኣትን ሓሳብ ዘለዋ ንፅቡቅ ሽርክና ትሰርዕ ዘላ ገይሩ ንካልኦት ሃገራት ክውንጅል ኢና ንርኢ ዘለና እዚ እውን ንባዕሉ ነፍሱ ዝኻለ ሰላምን ርግኣትን ዘምፃእ ዘረባ ኣይኮነን ንሕና ናይ ሰላምን ጽቡቅ ነገርን ክንፅዕር ኢና ክንዲ ዝብል ንካልኦት እዩ ዝነቅፍ ዘሎ እስከ ስምዕዎ በአሽሙር ንመን ይካርም ዘሊ ዘሎ ተጎዳ አድርገው ያሉ መነጋገርና መወያየት አይፈልጉም። ሴራ፣ ወጥመድ፣ ዝርፊያ፣ እገታ፣ ጭካኔ፣ ህገወጥ ንግድና ፍላጎትን በኃይል ብቻ ማስፈጸም መለያቸው ነው። አልፎ አልፎም ጥፋት የጋራ ዓላማቸው በመሆኑ ተቀናጅተው ለማጥፋት ይሞክራሉ። ህጋዊ የፓርቲ ሽፋኖችን ለህገወጥ ተግባራት ይጠቀማሉ። ከኃላፊነት የተነሱ አኩራፊ ፖለቲከኞችን በመጠቀም ህገወጥ የፖለቲካ እንቅስቃሴ ያደርጋሉ። በሃይማኖት ተቋማት ውስጥ የሚገኙ አንዳንድ የመልካም አስተዳደር ችግሮችን ለሁከት ተግባር ለመጠቀም ይሰራሉ። ሁለተኛዎቹ አካላት በተለያዩ ቦታዎች ተቀምጠው በሀገር ውስጥና እጂ እቲ ዘረባ ክትግምቶ ከለኻ ናብ ግብፂ ዝያዳ ዘተኮረ ይመስል ክረዳዱ ዘይክእሉ ንካልእ ውሽጣዊ ፀገማት ፖለቲካዊ መሳርሒ ገይሮም ርግኣትን ሰላምን ናይቲ ሃገር ከፍርስ ዝደሊ ዝያዳ ምስ ግብፂ ኣብ ዳይሬክት ናይ ኣብ ሓደ መዕለቢ ዘይበፅሐ ዲቤት ስለ ዘለዎም ብዛዕባ እቲ ናይ ዲጋ ዝምልከት ናይ ኒል ዝምልከት ግን ጎኒ ጎኒ ድማ ንኤርትራ እውን ዝሕውስ ዘረባ እዩ ምክንያቱ ግብፂ ክብሉ ከለዉ ብቐጥታ ምስ ግብፂ ነቲ ግብፂ ትገብሮም ዘላ ናብ ኤርትራ ፀጊዖም ናብ ህዝቢ ክሸጥዎ እዮም ዝፍትኑ ግብፂ ብኤርትራ ገይሩ ነታ ብኣምሓራ ኣብ ኦሮሚያ ኣብ ካልእ ክልላት ዝፍጠር ዘሎ ክልቲኦም እዮም ዝገብርዎ ዘለው ብምባል ዝያዳ እቲ ግብፂ ዝበሃል ዝሞታ ርእሲ ስለ ዝኾነ ሓድሽ ክኾነሎምን ነቲ ህዝቢ ድማ ናብ ሞቢላይዜሽን ክሕግዞም ናብ ኤርትራ ገጾም ክጥቀምሉ ስለ ዝደልዩ ኣገይን እቲ ዘረባ ንሰላምን ርግኣትን ዘንግስ ዘይኮነ ደይ መደይልካ ነቲ ዘሎ ወጥሪ ንላዕሊ ንምድያብ ዝግበር ዘሎ እዩ ስለዚ ወታደራውያን መኮንናት ሴኪሪቲ ሓለፍቲ ኣገደስቲ ናይቲ መንግስቲ እዮም ተሳቲፎም ነይሮም እቲ ዘረባ ድማ ወላ እውን ነቲ ጉዳይ ናይ ኣፍደገ ባሕሪ እውን ይትንክፍ እዩ በዘመድ አዝማድና በብልሹ አሰራር ህዝብ እንዲማረር ሆን ብለው ይሰራሉ። ሶስተኛዎቹ የሐሰት ፕሮፓጋንዳውን የሚመሩ ክንፎች ናቸው። መደበኛውንና ማህበራዊ ሚዲያ የኢትዮጵያ ጠላቶች ተልእኮ የተቀበሉ በሀገር ውስጥ ችግር ለመፍጠር የሚጥሩ ባንዳ ኃይሎች ከዕለት ወደ ዕለት አቅማቸው እየደከመ ተቀባይነታቸውም እየከሰመ መጥቷል። የገንዘብና የሰው ኃይል ምንጫቸውም እየነጠፈ ነው። ነገር ግን ፈጽመው እስኪጠፉ ድረስ ህግ የማስከበር የሰላም አማራጮችን አሟጦ የመጠቀምና ህዝብን የማንቃት ስራዎች ወሳኝ ናቸው። ይህን ከምንሪኦ ዘለና ኣብ ውሽጢ ኢትዮጵያ ዘሎ ፀገም በዳሂና ኾነ ይመጽእ ስለ ዘሎ አብይ አሕመድ እንታይ ክገብር ዝፍትን ዘሎ ኦፍኮርስ ነቲ ህዝቢ ኣብ ጎኑ ኣሰሊፉ ነቲ ውሽጣዊ ፀገም ናይ ኢትዮጵያ ናይ ደገ ሓይሊ ድፊኢት ከም ዘለዎ ናይ ደገ ሓይሊ ብዝገብሮ ዘሎ ከም ዝኸውን ዘሎ ዝብል ሽፋን እዩ ክገብረሉ ዝፍትን ዘሎ he can do whatever he want እዚ እቲ ሓደ ክፋል እዩ ዝያዳ ናብ ፋኖ ዘተኮረ ከምኡ ናብ ሸነ ዘተኮረ ክንብሎ ንኽእል ኢና ምስቲ ናይ ትግራይ ክኸውን ከሎ ግን ሓደ ቀጥታዊ ዘረባ እውን ገይሩ ኣሎ ሓድሽ ፕሬዚደንት ናይቲ ክልል ሸይሙ ከም ዘሎ ከም ዝፍለጥ ኮይኑ ገለ ካብቲ ውሽጢ ዝበሎ እውን ክንርኢና እስከ ንስማዕ ኣብዚ ምምሕዳር ትግራይ ምስ ኤርትራ ርክባት ደው ክብል ዘኽእል ኣገዳዲ ነጥቢ ስምምዕነት ፈሪሞሎም ኤርትራ ድማ ንሽሞት ሓድሽ ፕሬዚደንት ትግራይ ምክንያት ብምግባር ስጋኣታ ገሊጻላ ግዛታዊ ሓድነት ትግራይ ከምኡውን ምርግጋጽ ፍትሒ እቲ ኣብ ትግራይ ዝተፈጸመ ጆኖሳይድ ዝምልከት ነጥቢ ዘይተኻተቶም 8 ግዴታታት እቲ ጊዜያዊ ምምሕዳር ፈሪሞሎ ፕሬዚደንት ጀነራል ታደሰ ወረደ ሓድሽ ፕሬዚደንት ጊዜያዊ ምምሕዳር ትግራይ ዝኾነ ጀነራል ታደሰ ወረደ ካብ ቋማውን ሃገራዊ ሉዓላውነትን ዝወጽእ ኩሉ ዝምድናታትን ንጥፈታትን ደው ክብል ተሰማሚዖሎም ሎማዓልቲ ጊዜያዊ
ጊዜያዊ ፕሬዚደንት መምሕዳር ክልል ትግራይ ኮይኑ ዝተሾመም ሌተናንት ጀነራል ታደሰ ወረደ ሕገ መንግስታዊ ስርዓት ሃገራዊ ላዕላውነት ከምኡውን ካብ ስምምዕነት ፕሪቶሪያ ዝወፅእ ተባሂሎም ዝተቆፀሩ ርክባትን ንጥፈታትን ደው ክብሉ ተሰማሚዖም ሓዱሽ ፕሬዚደንት ነዚ በብፅዓ ኣትዩ ዘሎ ምፍፃም ተልእኾ ጊዜያዊ ምምሕዳር ኣብቲ ስነ ስርዓት ምትሕላፍ ዝተፈረመም ሰነድ ቃል ኪዳን ዝተመርኮሰ እዮም ሌተናንት ጀነራል ታደሰ ወረደ መሪሕነት እቲ ክልል ካብ ኣቶ ጌታቸው ረዳ ሎሚ ሰሉስ 30 መጋቢት እዩ ኣብ ቤት ጽሕፈት ቀዳማይ ሚኒስትር ስነ ስርዓት ተኻይዱ ዘሎ ቤት ምክሪ ሚኒስትራት ኣብ ክልል ትግራይ ንኩሉ ዝሓቁፍ ጊዜያዊ ምምሕዳር ንምቋም ዝወፀ ደንቢ ኣጽዲቑ እዮም ነፂብ ድማ ቀዳማይ ሚኒስትር አብይ አሕመድ አባል ፈጻሚ ስራሕ ህወሓት ዝነበረ አቶ ጌታቸው ረዳ ብ14 መጋቢት 2015 ዓመተ ምህረት ነቲ ጊዜያዊ ምምሕዳር ክመርሕ ተመዚዙ እዮም ሌተናንት ጀነራል ታደሰም ፈሪሙ ኮይኖም ኣብ መግለጺ ልኡኽ ድማ ጊዜያዊ ምምሕዳር ክልል ትግራይ ካብ ዝተኻተቱ 7 ነጥብታት እቶም ሰለስተ ንጉዳይ ሰላምን ድሕነትን ዝምልከቱ እዮም ጀነራል ወዲ ወረደም ብትግሃትን ብተኣማንነትን ክፍጽሞም ቃል ካብ ዝኣተው ሓላፍነታት ሓደ ድማ ካብ ሕገ መንግስታውን ሕጋውን ስርዓት ሃገራዊ ላዕላውነትን ስምምዕነት ፕሪቶሪያን ዝወፅ ዝምድናታት መወዳእታ ምግባር ዝብል እዮም መቸም እቲ ወዲ ወረደ ዝበሃል ዘሎ ፕሬዚደንት ናይቲ ክልል ኮይኑ ተመሪጹ ኣሎ ኩሉ እቲ ነገር ግን ሓደ ዓበ ድራማ ኢኻ ትርኢ ትግራይ ሓደ ክልል እዩ ሓደ ክልል መጠን ኢንተርናሽናል ዲፕሎማትስ ኣብ ዝተራኸብሉ እዩ እቲ ምስግጋር ናይ ስልጣን ዝግበር ዘሎ ኣሚን ናይ ኣምሓራ ሪጅናል ሊደር ክቅየር ከሎ ኮሚዲው እንታይ ተሃገር ኣነ ይርዳእኒ ናይ ዞባ ኣመሓዳሪ ወይ ወና ሓደ ክልል ኣመሓዳሪሲ ውሽጣዊ ሃገር ናይ ተሃገር እዩ ኢትዮጵያ ዝበሃል ብኻሎት ብውክልና ዝመሓደር ሃገር ይክበሃል ከሎ ካብ ዜሮ ዝተበገሰ ይኮነን ኣብዚ አብይ አሕመድ ዝበሎ ንሽተይ እስከ ክንሰምዕ መጀመርያ እቲ ዝተገበረ ኣሜሪካ ግብረ መልሲ ናይ ኣሜሪካ ኣገዳሲ ስለዝኾነ ሚኒስትሪ ጉዳያት ወፃኢ ናይ ኣሜሪካ ሓጎስ ከም ዝተሰምዖ በቲ ተገይሩ ዘሎ ገሊጹ ኣሎ ስለዚ ኣሜሪካ ዝበሃል ዩኤስ አፕላውድ ጣቅዒት ወይ እውን ሓጎስ ናይ ኣሜሪካ በዚ ናይ ምስግጋር ናይ ስልጣን ናይ ሌተናል ጀነራል ታደሰ ወረደ ከም ሓድሽ ፕሬዚደንት ኮይኑ ብምሕላፉ ሕጉስ ከም ዝኾነን ከምኡውን እቲ ናይ ውዕል ፕሪቶሪያ ንምትግባር ዝተገበረ መቐፀልታ ናይቲ ክትግበር ዝገበርዎ ከም ዘመጎሰ ዝነግር ዘሎ ሚኒስተር ናይ ኣምባሳደር ናይ ኤርትራ ናይ ኣሜሪካ ኣብ ኢትዮጵያ ኤርቪን ማሲንጋ ዝበሃል ማለት እዩ said that selection of Lieutenant General Tadesh Warade as Tigray's interim president reaffirms the Pretoria Accords, the Pretoria Sumana Pretoria يقصر كم زلون and shows a commitment to respond to the needs of Tigray and Ethiopia. زي أتقداي ناي Tigray كافح قبل اللوز خلز نبرة تمليسو مسجقار ناي سلطاني كبر كم زلون نزيد ما دبرتين زمر حزر لو جلنا نوع وان زحتة يا أبا حمد دراما قبريز في التنير نوع وان يقبر ني ጌታቸው ረዳ አሊኻ ነዚ ታደሰ ወረደ ተካኣልና ኢሎም ኩሎም ቶም ናይ ህወሓት ናይ ደብረጽዮን ይኹን መንጀሪኖ ዝርከቦም ኩሎም ሓቲቶም ነይሮም እዮም አብይ አሕመድ አንቂጽዎ ነይሩ ነዚ ሕጂ ድማ ነቲ ጸገም ንሱ ፈጢርዎ ዝነበረ ከም መፍትሒ ኮይኑ ንዓለም ለኸ ኣኪቡ ኣነ ናይ ሰላም መራሕየ ሰላም ከምጽእ ዝኽእል እየ ብምባል ስልጣን ናይ ምስግጋር ኣብ ኢትዮጵያ ንፍጽም ከም ዘለና ገይሩ ይዛረብ ዘሎ ግን ክዛረብ ከለኻ ገለ ለበዋ ድማ ዝደርብዮ ዘረባ ነይሩ መጀመርያ ንሽተይት ናይ ኣሜሪካ ምስ ህወሓት ዘለዎ ፍቅሪ ስቲል ክቕፅል ምዃኑን ናይ ህወሓት ደጋፊ ምዃኑ ድማ ደጊሚ ዘረጋግፅ ዘሎ ምክንያቱ እቲ ናይ ትግራይ ኢሊት ዝገብሮ ዘሎ ፖለቲካ ኣሜሪካ ብቐረባ ከም ትከታተሎን ኣብ ትግራይ ዝግበር ፖለቲካ ድማ ማእከላይ ኣጀንዳ ናይ ኢትዮጵያ ጌራ ከም ትወስዶ ኢና ንርኢ ዘለና ኣብ ክልል ሶማሊ ዝግበር ፖለቲካዊ ምስግጋር ኣሜሪካ ይኹን ካልእ ኤምባሲ ኮሜንት ክገብረላ ንርኢ ኢና سدي كونس أمام حراز جبر زلوا بوليتيكا ونوتسون كم زلون رياكت جيرهم لا يفلتونهم زخونة يكون ديبيت كجبر ويوم زعبوا كزاربايت سمعمنيها ناي تجرايجن كنديج زي نابو خيدلو كنديج زي كالو دبلومات ناي أبدي سابا نتجراي خدين عنري ناي تجراي ما راحتوا تباهيلهم مس ماي كامر كراهبو مس أمباسادر كراهبو لانك أنا ون وتم كالو بارتات زبهالو أب إمباسي ناي أمريكا تجابيهم مست أمباسادر كم تراهبو سلزي أمريكا ستيل تناي هوحات أجندة سنترال كم زخونين عن رزلنا زبو ما تنكتري خلا غرما تقول كتسألنا بزلو حلق كم زلوين عن رزلنا كيف جا سمعوا الملكت يا واج ما شاشالو أسرار مكتلو እንደዚህ ያለም ግሬስፉል ፕሮግራም ማካሄዱ በሙሉ ልክ ለአንድ ሰው አይን እንደመቅጠም ነው አይን የሌለው ሰው የሚፈልገውን ነገር በቀላሉ መከወን ይቸገራል የህግ የአሰራር
እንደዚህ አይነት ሴሬሞኒያል ጉዳዮች ለጀነራል ታደሰ በትክክል የሚያዩ ሁለት አይን ይሰጣቸዋል፣ አይናማ ያደርጋቸዋል። በህግ ላይ ቆመው አወያይተው ጊዜ ወስደው በሁሉም ፈቃድና ይሁንታ የመጡ ፕሬዝዳንት ስለሆኑ አይናማ ሰው ያደርጋቸዋል። ነገር ግን አይናማ መሆን ለማየት በቂ አይደለም፣ ብርሃን ይፈልጋል። አይን ያለው ሰው ብርሃን በሌለበት ቦታ ላይ ወይም በጨለማ ውስጥ አይናማ ሰውና አይን የሌለው ሰው እኩል ናቸው። ሁለቱም ብሓፈሻ ልቦና ናቱ ታዘየላ ልቦና እንዲሁ ሼር ክገብረሎም ዝፍትን ዘሎ ሓደ ግዜ ናይ አብይ አሕመድ ኦፍኮርስ 7 ዓመት ምስ ገበርካ እንታይ ዝብል ዘረባ ኣሎ መሲልኩም ናይ ኢራን እዮም ዝብልዎ ሓደ ህበይ ሳብ ቤተ መንግስቲ እንድሕሪት ኢኻዮ እቲ ቤተ መንግስቲ ይኮነን እቲ ህበይ ኣይኮነን ንጉስ ዝቕየር ይብሉ ታይዳ እቲ ቤተ መንግስቲ መካነ እንስሳ ዝቕየር ወይ ካ ሰርከስ ዝቕየር እዮም ዝብሉ አብይ አሕመድ መብዛሕትኡ ግዜ ኣብ ዙርዩ ዘለው ማዕርዩ ወይ ልዕልዩ ልቦና ዘለዎም እዮም ካብኣቶም ፀብለል ዝበለ ኢንተሊጀንስ ወይ እውን ኤጁኬሽን ዘለዎ ሰብ ኣይኮነን መብዛሕትኡ ግዜ እቲ ክዛረቦ ዝፍትን ግን ልክዕ ከምዚ መምህር ነቶም ተምሃሮ ብትምህርቲ ብደረጃ ፍልጠት ተመክሮ ትሕትዩ ስለ ዝኾኑ ልቦና ከካፍሎም ከም ዝፍትን ዳርጋ እቲ ዘረባ ናቱስ ናይ ምቁንፃብ ዓይነት ክትብሎ ትኽእል ኢኻ ሕጂ ብዛዕባ ዓይኒ ዘለዎን ዓይኒ ዘይብሉን ብሓፈሻ ልቦና ይከካፍል ዝፍትን ዘሎ ንቅርብ ኢሉ ዝሰምዕ ሰብ ግን ብኣሽሙር ነቲ ናይ ትግራይ ሓሸውዬ ከም መላገፂ ይጥቀመሉ ከም ዘሎ ብዙሓት ሰባት እዮም ክገልፁ ርየ ዘለኹ ጀነራሊ ውሽጣዊ ጉዳይ ናቶም ብስርዓትን ብሕግን ኣብ ቅድሚ መጋባያ ናይ ዲፕሎማት ናይ ዓለም ኣረኪብና ካለና እዚ ዝሃብናካ ድማ ተሓሲቡሉ ዝተዋሃበካ ለበዋ ስለ ዝኾነ ኣነ ዝበልክዎን ኣነ ዘልዮን ክትገብር ኣለካ እዚ ዓይነት እዩ ትለበዋ ኢንጀነራል ክንሪኦ ከለና ካብዚ ኩሉ ድራማ ዝተረዳእና ነገር እንተሎ አብይ አሕመድ እዘን ለንቀነ ወለቕ ዘለቕ ክገብረን ዝቐንየ እውን ንተጋሩ ሓደ መልእኽቲ ከመሓላልፈሎም ስለ ዘለዩ there is a boss ኣነ ቦስ ምዃነይ ብዘይ በኣይ ክትገብርዎ ትኽእሉ ወላ ሓንቲ የለን የስ ካባይ ንላዕሊ ካባይ ተፈንቲትኩም ክትከዱ ትኽእሉ ኢኹም ክትዕመኩም ግን ኣይኮነን ስለዚ ክትዕመኩም ስለዘይኮነ ተንበርኪኽኩም ኣብዛ ናተይ ቦታ ድሌታትኩም ክትሓቱ ክትክእሉ ኣለኩም ኣነ ድማ I can do anything I want እዩ ዝብሎም ዘሎ እዚ ኸ እንታይ እዩ ትግራይ ኣብዚ ሕጂ ዘላቶ ወላ እውን ኪድ ናፃ ሃገር ኩን እንድሕር ኢሎማ ከም ዘይክእሉ ገይሩ ፕሩፍ ገይሩላ አብይ አሕመድ ስለምንታይ ከም ዝብለኩም ዘሎ ትግራይ ቁጠባ የብሉን ጀነራሊ ኣለዋ ክልላት ነፍሰን ንክኽላዕ ባእታታት ዘለወን ረዲኹም ኣሎ ትግራይ ከም ዝርዮ ዘለኹ ኣነ ግን ዋላ እውን ኪድ ከም ሃገር ኩን እንደዝበሃል ነይሩ ክኸውን ኣይክእልኒ ትግራይ ከም ሃገር ትበሃል ኣጀንዳ ንኤርትራ ገለ ጎቢጥካ ድዩ ካብ ገለገለ ሰሪቕካ ድዩ ክኸውን ዝኽእል እምበር ኣብዛ ሕጂ ዘለዋ ኣቃውማ ከም ሃገር ኩኑ ተባሂሎም እውን ክኾኑ ብቅዓት ከም ዘይብሎም ኣቦ እውን ዘረጋገፀ ይመስል ጀነራሊ ክንሪኦ ከለና ግን እቲ ፖለቲካል ሰርከስ ናይ ኢትዮጵያ መመሊሱ እናባእሰ ይኸይድ ኣሎ ሕጂ ኣነ ይኹን ንስኻትኩም ከነስተውዕለሉ ዘለና ኢትዮጵያ ናበይ ገፃ ትኸይድ ትግራይ ናበይ ገፃ ትኸይድ ምዕዛብ ከድልዮ ይኽእል ኸውን ግን እንድሕሪ ሕቶ ናይ ትግራይ ፀጥ ከብሎ ክኢሉ ኣብ መስመር ክእትዎ ክኢሉ ሓንቲ ቀላዕ ኣገዳሲት ክትተርፈ እያ እሳ ድማ ሕቶ ናይ ኣምሓራን ሕቶ ናይ ፋኖን ክኸውን ሕቶ ናይ ፋኖ ድማ ምናልባት አብይ አሕመድ ነቲ ድሌት ናይ ህዝቢ ትግራይ ክንምንታይ ማኒፕሌት ክገብሮ ይኽእል መጀመርያ ክገብሮ ዝኽእል ኮይኑ ዝስምዓኒ ነቲ ናይ ኣምሓራ ከምዚ ናይ ትግራይ ገይሩ ዝኾነ ይኹን ሰትል ክገብሮ ከደቅሰሉ ዝኽእል መንገዲ ክፈጥር እዩ is it going to be possible ይከኣል ድዩ ክገብሮ ድዩ ካልእ ርእሲ ክኸውን ከሎ ብዝተኻለ መጠን ብወታደራዊ ዓይኒ ዝገበሮ ኣይሰለጦን ዘሎ ህዝባዊ ቃልሲ እናተቐየረ ስለ ዝመፅ ዘሎ ብወታደራዊ ዓይኒ ኣይከውን እዩ እንድሕሪ ጠቕላላ ብወታደራዊ ብሰላማዊ መንገዲ ዝኾነ ይኹን መዛዘመን ክገብረሉ ዘይከኣል ኮይኑ ቀሪቡ ድማ ወታደራዊ ስጉምቲ ክወስድ እዩ መሊሱ ነታ ካልይቲ ዝገበረ ወታደራዊ ስጉምቲ ግን በይኑ ዘይኮነ ንተጋሩ እናሰሊፉ ወልቃይት ምለስዶ ገለ ኢሉ ምስኣቶም ኮይኑ ንኣምሓራ ብክልተ መንገዲ ክሃርሞ ክፍትን እዩ ምናልባት ነቲ ናይ ፋኖ ዝበሃል ቃልሲ ድማ ንከጥፎ ዕድል ክቦ ይኽእል ኸውን እዩ ስለዚ ኣብ ትግራይ ኢንቨስት ክገብር ከምዚ ዓፋር ገለ ዝገብር ዝነበረ ናብ ትግራይ ክገብር ክእል ኸውን እዩ ብኡ ገይሩ ድማ ነቲ ናይ ንተጋሩ እቲ መሬት ናይ ምዕራብ ትግራይ ዶገለዶ ክተማልሱ ኢኹም ብኡ ጌርኩም ድማ ነቲ ናይ ኣምሓራ ቃልሲ ንቕተሎ ኢሉ ነዚኣ ክገብር እንድሕር ክፍትን ዝኽእል ኮይኑ ይስምዓኒ እንተሰሊጥዎ ድማ
ኔክስት ስቴፕ ናቱ ስልጣን ናቱ ኮንሶሊዴት ክገብር እዩ ነቱ ዘሎ ኣብ ዓዲ ውሽጢ ሃገር ዘሎ ፀገማት ንኩሉ ሓሊፉ ሓይሉ ሒዙ ገበል ኮይኑ ድሌቱ ከስምር ክፍትን እዩ ኩሉ እዚ ንብሎ ዘለና ግን እንተታት እዩ ንኸይከውን ዘፍቅድ ኣብይ ኣሕመድ እቲ ቀደም ዝነበረ ቁጠባዊ ጭዋዳ ክህልዎ ኣይኮነ ብዙሕ ናይ ደገ ሓገዛት እናጎደለ ክኸይድ እዩ ሃገራት ካልኦት ቀዳምነታት ስለ ዘለወን ሓንቲ ትኬት ጥራይ ዘላቶ ብፍላይ እታ ትኬት ንዕናቱ ዘላቶ ድማ ኢማራት ዝበሃል ሃገር እዩ እቲ ኢማራት ዝበሃል ክንምንታይ ኢንቨስት ይገብር ይኽእል ኣገዳሲ ክኸውን እስከዚያ ንሽተይ ስምዕዎ ኣብዚ ሰላም ቆልዓ መፃኹም ኣብዚ እዋን እዚ ካብተን ናብ ኣፍሪቃ ወፍሪ ዝገብራ ሃገራት ቀዳመይቲ መንግስቲ ስርዓት ትበሃል ምናልባት ቻይና ምበልና ተዘይኮነ ኣሜሪካ ወይ ዘና ኣውሮፓ ሃገራት ዓዲ እንግሊዝ ያ ፈረንሳ ከምኡውን ሜቢ ዘና ዓበይቲ ካልኦት ሃገራት በዓል ጃፓን ተርኪ ስዑዲ ገለ ፀዋዕና ምስለኒ ግን ኣብዛ ሰዓት እዚኣ ሕቡራት ኢማራት ዓረብ ወይ ኢማራት ዩኤኢ ቀዳመይቲ ኮይና ተሰሪዓ ኣላ ጓልኣነ ቻይና ሓሊፋታሲ ቀዳመይቲ ኣፍሪቃ ኮይና ኣላ ኢንፋክት እቲ ናይ ሓቂ ዝዛረብ ከማን ቀዳመይቲ ምዃና ጥራሕ ዘይኮነስ ብተዓፃፀፈ መገዲ ክሳብ ሕጂ ከዓ ካብዚ ክሳብ ሕጂ ከምኡ ኮይኑ ኣሎ ኣብዚ ዝመፅእ ዓመታት ከዓ ዕርዩ ከም ዝውስኽ ዝረበሉ ዘሎ እሞ ስለዚ ንምንታይ ከም ኤርትራውያን ንዓና ገዳሲ ማለት እዩ ኣብቲ ዞባና ድዩ ኣብ ካልእ ድዩ ብሕልፊ ብሕልፊ ምስ ኢትዮጵያ ተተሓዘ ብዙሕ ፅልዋታት ኣለዎ ማለት እዩ ናይ ቁጠባ ናይ ፖለቲካ ናይ ወተሃደራውን ካልእ ፅልዋታትን ዘለዎ እሞ ስለዚ ከም ኤርትራውያን ንሓደ መረዳእታ ናይ ሓባር መረዳእታ ክህልወና ዝግበኦ ኢለ ሓደ ነጥብታት ዝሓስክዎ መፅእ ኣለኹሞ እንደገና ቋልሓን መፃኹም ታንክ ዩ ከምቲ ኣብ ብዙሓት ናይ ማዕከናት ናይ ዜናታት ከም ዝሰምዕዎ ናይ ዩኤኢ ኣብዚ ዝሓለፈ 5 ዓመት ምናላ ካብዚ እዋን ኮቪድ ንብሎ ካብ 2019 ጀሚሩ ሳብ ሕጂ ዘሎ 5 ዓመት ብጣዕሚ ብተዓፃፀፈ መገዲ እትወፍሪ ናይ ኣፍሪቃ ቀፂሉ ከም ዘሎ እዩ ኣብዛ ናይ መወዳእታ እኹል ፀብፃብ ዘሎ ናይ 2013 ንኣብነት 110 ቢልዮን ወፍሪ ገይራ ኣላ ማለት እዩ ናብ ዩኤኢ ኣብ ኣፍሪቃ ብዙሓት ሃገራት እዩ ምዕሩይ ኣይኮነን ገሊኡ መብዛሕትኡ ኣብ በዓል ግብፂ ገለ በዛሕ ክኸውን ኣብዘን ደቡብ በዓል ዘለዎ ሃገራት ብዙሕ ንኸውን ግን ተዛማዲ ኣብ ኩሉ ኣብ ምዕራብ ድዩ ኣብ ምብራቕ ድዩ ኣብ ኩሉ ዝርግሐ ዘለዎ እዩ እቲ ናይ ወፍሪ ናይ ኢማራት እሞ ልክ ከም ናይ ቻይና ማለት እዩ ስለዚ እዚ 110 ቢልዮን ኣብነት ክወዳደር ከሎ ኣብዛ ናይ 2023 ምስ ናይ ቻይና ዳርጋ ፍርቁ ይድኸውን ዘሎ ሕርሻ ኣብ ቴሌኮም ሕጂ እንታይ ኢና ንርኢ ዘለና እቲ ወሳኒ ሓይሊ ክኸውን ዝኽእል ዳኒ ፅቡቅ ገይሩ ገሊፅዎ ኣሎ ኣብ ናቱ ኤርትራ ፈርስት ዝብል ከድኩም ራእይዋ ፅቡቅቲ ዝኾነ ትዕዝብቲ ይብሎ ኢማራት ዝበሃል ወሳኒ ሃገር እዩ ክኸውን ምክንያቱ ኣሜሪካ ዓበይቲ ግንባራት ስለ ዘለዎ ናይ ራሻ ጉዳይ ኣሎ ናይ ኢራን ጉዳይ ኣሎ ናይ ሑቲ ጉዳይ ኣሎ ልዕሊ ኩሉን ቅድሚ ኩሉን ድማ ናይ ቻይና ጉዳይ ኣሎ ምስ ኤሮፓ ዘሎ ምስ ሓቡን ስለዚ ኣሜሪካ ብገንዘብ ዝኣክል ምስ ኣቢ ኮይኑ ንኤርትራ ከጨናንቃ እዩ ዝብል ካልኩሌሽን የለን እቲ ቀንዲ በዳሂ ክኸውን ዝኽእል ሓይሊ እቲ ኢማራት ዝበሃል ሓይሊ እዩ እሱ ድማ ኣብቲ ቀርኒ ኣፍሪካ ብፍላይ ድማ ኣተኩሮ ናይ ኢንቨስትመንት ናቱ ኣብ ወደባት ዘተኮረ እዩ ወደባት ብጣዕሚ ነቲ ኩሉ ወደባት ናይ ቀይ ባሕሪ ይኹን ነቲ ናይ ኣፍሪቃ ወደባት ኮንትሮል ክገብረ ከምቲ ናይ ቻይና ሞዴል እዩ ዝኽተል ኣብ ወደባት ቻይና ከምኡ ዝገብር ብዙሕ ንግዲ ስለ ዘለዎ ብወደባት ካ ስለዝኣቱ ንግዲ ኣገዳስነት ስለ ዘለዎ ይሰርሕ እዚ ግን ንግዲ ጥራይ ዘለዎ ደይኮነስ ነቲ ወደባት ተተቆፃፂርካ ንሃገራት ክትቆፃፀር ስለትኽእል ዝብል ኤርትራ ድማ ክልተ ኣዝየን ኣገደስቲ ወደባት ዓሰብን ባፅዕን ስለ ዘለዋ ነዚኣተን ድማ ካብ ምጥማት ዓዲ ውዒሉ ስለ ዘይፈልጥ ምናልባት ምስ መንግስቲ ኤርትራ ክሰማማዕ ዘይክእል እንተሕሪ ኮይኑ ብመንገዲ እቲ ናይ ኢትዮጵያ ኣጀንዳ ገይሩ ናብተን ወደባት ንምምፃእ ብዙሕ ስልትታት ክፍትን ከም ዝኽእል ምግንዛብ የድሊ እዚ ሕጂ ብናይ መቃኒና ክንሪዮ ኣብዚ ስምዑ ክነተሓዞ ምንታ የኢትዮጵያ አካል ናት ኢትዮጵያ ኤርትራን ኮሎናይዝ አድርጋ አታውቅም ኮሎናይዝ ያደረገቻት ጣሊያን ናት የኢትዮጵያማ አካል ስለሆነች ኢትዮጵያ እንድትመለስ ነበር የምትታገለው ኢትዮጵያ የሚባለው አካል በርከት ያሉ ኤሪትሪያኖችንም የሚያቅፍ ህዝብ ነው ህዝብ አንዱን ክፍሉን አንዱ ሌላው ወገን ኮሎናይዝ ያደረገው ለምሳሌ እንውሰድ ቢሌኖች የአገው ህዝብ ቅርንጫፍ ናቸው ግን ኤርትራ ውስጥ ነው ያሉት ቁናማዎች ከፊሉ ኢትዮጵያ ውስጥ ሕጂ እንታይ ኣብ ምንታይ ዝብል ኣጀንዳታት እዮም መፅኦም ዘለው እዞም ሰባት እዚኣቶም ፅቡቅ ጌርና ድማ ከነሰብለሎም ኣለና በቲ ሓደ ኤርትራውያን ኣካል ናይ ኢትዮጵያ ኤርትራሲ ኣካል ናይ ኢትዮጵያ ነይራ እዮም ዝብሉና ዘለው ሕጂ ምባሎም ሓድሽ ነገር ኣይኮነን ንዓመታት ዝቐፀለ ድራማ እንድዩ እዚ ካብ ግዜ ናብ ግዜ ሓንሳብ ይዝዕል ሓንሳብ ይብርትዕ እዩ ንሕና ይገዛእናኩምን እንታይ ደኣ
ኣካልናትና ስለ ዝኾንና ንሕና ክንገዛእ ንኽእልና እዮም ዝብል ዘለዉ ክበልዓካ ዝደሊ ዝነበረ ዝብሲ ኣነ ዝሓልየልካ ክብለካ ከሎ ከም ድልየቱ ክብል ይኽእል እሱ ኤርትራዊ ግን ኤቭሪ ታይም ዝዘረባ ደምፃልኩም ዘለኹ ኣይ ኖው ንኤርትራውያን ከም ዘቆጥዕ እቲ ቁጥዐ ድማ ኣንጻር ኢትዮጵያ ንኽንፃረፍ ኣይኮነን ኤርትራውነትና ንኽግንፍል ሓድነትና ንኽንሕይል እዩ እዚ ዘረባ ዘምፃልኩም ኣነ ብኡ ተቆጢዕና ሓንጎልና ክንስሕት ኣይኮና መሊስና ሓሪና ኣብ ጉዳይ ናይ ሃገርና ኣብ ጉዳይ ናይ ልኡላውነትና ምስጢር ዓወት ናይ ኤርትራ ኢትዮጵያ ስለ ዝበዝሑ ወይ እውን ሓፂን ስለ ዘለዎ ወይ ክንዶም ገንዘብ ስለ ዝረኸብና ኣይኮነን ሓድነትና እዩ ምስጢር ሓይልና ስለዚ ሓድነት ንህዝቢ ኤርትራ ንምዕዛዝ ድማ ይሕግዙና ኣለዉ ብግምጣሉ ንሳቶም ዝኾንዎ ዘለዉ ድማ ክንርኢ ንሳቶም ክንምንታይ ድራማ ክገብሩ ይኽእሉ ኤርትራ ኣብይ ኣሕመድ ዝፅበዮ ዘሎ ኣብ ቅድሚኡ እዚ እዩ ዝመስል ሓደ ዓብይ ትካል ናይ ኢትዮጵያ ወይ እውን ሓደ ዓብይ ጨንፈር ናይ ሚኒስትሪ ጥዕና ናይቲ ሃገር ኣብ ሓደጋ ወዲቑ ከም ዘሎን እቶም ሰራሕተኛታት ኣብኡ ዘለዉ ድማ ሓደ እቲ ናይ ዩኤስኤድ ዓብ ደገፍ ኣብዚ ዝወርድ ነይሩ ተኣልዩሎ ኣብ ልዕሊኡ እቲ መንግስቲ ነቲ ዘሎ ኢንፍሌሽን ምንሃር ዋጋታት ክከላኸሎ ስለ ዘይከኣለ እቶም ሰራሕተኛታት ናይ ጥዕና ሰላማዊ ሰልፍን ኣድማ ክገብሩ ምዃኖም እዩ ዝንገር ዘሎ ፓብሊክ ራይዚንግ ብፍላይ ኣብቲ ሲቪል ሴክተር ህዝቢ ክለዓል ከሎ ነቲ መንግስቲ ዝበርትዐ ክኸውን ዝኽእል ንሱ እዩ ዘሎ ፀገማት ኣብቲ ሃገር ኣዝዩ ከቢድ ኣብ ልዕሊ ምዃኑ ምልዓል ናይቲ ህዝቢ ድማ እቲ ቀንዲ ነቲ ዘሎ ሽግር ናብ ዝግባኣሰ ክወስዶ ዝኽእል ነጥቢ ንሱ እዩ ክኸውን ዝኽእል ሓደ እቲ ዘሎ ድራማታት ብኩሉ መንገዲ ክንሪኦ ኢና ሕጂ ሓደ ኣይተገዛእኩምን ኣካልና ይኹም ነርኩም እዩ ዝብለና ዘሎ ንቐፅል ኣብዚ ኸ ለምን እርግጠኛ የምንሆነው ነገር ምን መሰለህ ኢትዮጵያን በዚህ መልክ አግቶ አንገቷን አንቆ ይዞ መቀጠል አይቻልም የማይቻለው ነው መሰለህ ከሌለን የለም በዚህ መልክ ከቀጠል በዚህ መልክ ጉሮራችን ታንቀን አዳሜ ዛጋ ነገር በሆነ ቁጥር የኛ ህልውና አደጋ ውስጥ እየገባ ሁሉ እዚ እውን ከም ወትሩ እንታይ ዝብል ዘሎ ባሕሪ ኣብ ደገ ባሕር ናትና ወሲድኩም ኣብ ጎረሮና ሒዝኩምና ክትቅፅሉ ትኽእሉን ኢኹም ምስ ኣቢ ክትዘራረብለኩም እንተዘየለ ኣብ መወዳእታ ክሳራ ይከውን ኤርትራውያን እናመኸረ ዝነግር ዘሎ ባይ ዘ ወይ እዚ ሰብ እዚ እንታይ ዝብል ኣርቲክል ብዛዕባ ወፂኡ ነይሩ መስለኩም እዚ ሰብ እዚ ክንምንታይ በቲ መንግስቲ ፕሮፓጋንዳ ዝገብሩ ናይ ኣቢሲ ኣቢ ዝኸፍሎም በዓል እዚ ተራ ሰባት ኣይኮኑ ንብለኩም ኢና ኣብዚ ሓድሽ ካብ ቤት ፍርዲ ናይቲ ሃገር ዝወፀ ዘረባ ኢና ንርኢ ዘለና The government responds to the court by saying that it does not know the address of the activist. መንግስቲ ናይ ኣቢ ነዚ ሰብ እዚ ንብዙሓት ሰባት ብፍላይ ንተወለድቲ ኣምሓራ የጥቃዕ ስለ ዝኾነ ኣብ ቤት ፍርዲ ምስ ተኸሰሰ መቕፃዕቲ ንከይወርዶ ክትከላኸለሉ ከም ዝፈተነ እዩ ዝንገር ዘሎ ንብዙሓት ሰባት ብምፅላም ዝፍለጥ ሰብ ኮይኑ according to the federal high court ይብላ ኣሎ ስዩም ተሸመ to appear ዕለት 30 ኣብዚ ሓለፈ መዓልታት ማለት ኣብ ቤት ፍርዲ ክቐርብ ከም ዝግብኦን ንቤት ፍርዲ ጥሒሱ ከም ዘይተሳተፈ ዝንገር ዘሎ the individual was accused of tampering with the trial by naming አቶ ዮሃንስ ክርስቲያን ታደለ who currently in custody ካልኦት ሰባት ኣብ ቀይዲ ንዘለዉ ብዙሕ ግዜ ዝዝልፍ ዝነበረ ሰብ ምዃኑን ኣብ ቤት ፍርዲ ንክቐርብ ተሓቲቱ ድማ ክቐርብ ከም ዘይከኣለን ስለዚ እዚ ሰብ እዚ ብመንግስቲ ዝኽፈልን ገዛ ዝተዋሃበ ሰብ ክነሱ ኣብ ፖሊስ እቲ ኣኽባር ሕጊ ናይቲ ሃገር ከይዱ ኣብ ሕጊ ንከቕርበውን ከም ዘይከኣለን ገለ ካብቶም ክሱሳት ድማ ነቲ ፖሊስ ንሕና መርሒና ኣብ ገዛኹም ክንወስደኩም ንኽእል ኢና ክሳብ ምባል ከም ዝበፅሑን እንታይ ዘርእየካ ሕጊ ናይቲ ሃገር ዝብልዎ እውን ልዕልዩ ከም ዝኾኑ እዚኦም ሰባት እዚኣቶም ብገንዘብ ጥራይ ዘይኮነስ ልዕልና ሕጊ ከም ዘለዎን ኣብ ዘለኩም ትሕት ኢልኩም ተሪኹሞ ምናልባት ምርኣይ ምእማን ስለ ዝኾነ ኣገዳሲ እዩ እዚ previously activist ስዩም ተሸመ was charged with ኣብ ላዕሊ እንታይ ይብለኩም ኣሎ there was somewhere ክንምንታይ ብመንግስቲ ዝእለ ሰብ ምዃኑ yes ኣብዚ ያላትኩም ታሕቲ ውርድ እንድሕሪልና ኣብ ላዕሊ ተሸፊና ስለ ዘላ ኣብ ታሕቲ ባይታ ሓደ ኣቶ ዮሃንስ said ስዩም ተሸመ was a government activist who was given a house paid salary and provided with security ስለዚ ገንዘብ ገዛ ዝተዋሃቦ መኪና ዘለዎ ብመንግስቲ ዝኽፈል ኣክቲቪስት ከም ምዃኑ መጠን ድሌቱ ንክገብር ተፈቒዱሉ ዘሎ ሰብ ምዃኑን ንዕኡ ኢቨን እቲ መንግስቲ ገበን ገይሩ ኢሉ ንክኸሰውን ከም ዘይከኣለን ኣብ ሕጊ ንከቕርቦውን ከም ዘይመረፀን ስለዚ እዞም ሰባት እዚኣቶም ቀለልቲ ሰባት ኣይኮኑን ንሳቶም ዛረብዎ ምስ መንግስቲ ቀጥታዊ ርክብ ዘለዎ ሰባት ምዃኖምን ኣጀንዳታት ናቶም ክሪኦ ከለና ድማ መንግስቲ ብወቅዕ ክዛረቦ ዘይደሊ ነቲ ህዝቢ ብሬን ዎሽ ኣብ ምግባር ግን ዓብ ተራ ዘለዎም እዮም ኣይሆፕ
እቲ ውሽጣዊ ነውፅ ድማ በዓል እዚ ልዕሊ ሕጋውነት ክኾኑ ከለዉ እቲ ተወላዲ ናይ ኣምሓራ መመሊሱ ቅርሕንቲ ይስምዖ ከም ዘሎን ብኡ ገይሩ ድማ እቲ ጉዳይ ሓደ መዓልቲ ክፍንጀር ከም ዝኽእል ኢና ንርኢ ዘለና so much about this ንሕና ንከታተሎ ነቲ ሓበሬታ ድማ ናባኹም ከነምፃልኩም ኢና ናብቶም ስቱቢት ክንሰግር ሕጂ ትዕወት ብል ባንዴራና ተሸኪምካ ሓደ ትግራዋይ ግን ናይ ኤርትራ ባንዴራ ተሸኪሙ ኤርትራ ትዕወት ዝብለይ ተምፅለይን ባርያኹም እዩ ሓሽከር ናይ ኩሉ እዩ ዝኸውን ባርያ ኦኬ ዶ ልመዶ This is a big slap ዓባይ ፀፍ በል ትግራይ This is a big slap ደበልካ ንዓኻ ዳ ትስማዓካ ተኮይኑ የስ ንዓኻ እዮም ከም ኢሎም ባንዴሮም ተሰኪምካ ትግራይ ትዕወት ትብል ነርካ ትግራይ ትዕወት ትብል ነበርካ حراي جبرناك باريانا تناينا جيرناك انتي كيس كيبلوني يرتراز دقف باريانا هقدف باريانا شعبي يبلو اسخاب كابتهم زصرفو خان تفز بلو خازلهم باريا خوين كالغا انا سناي بحق يوم زحق سونو تغارو بيلا جيروم يوم زلا ددوم زلو ابزو وانزي بيلا جيرنا اصاويتناكم ينا خندي غزي خوميلوم تغارو زي كنسقوم ولا ون بكت مرصوون سل تخلو يقوم جن بيلا جيرنا تصاويتنا كم ماسك حيقنا وحيفناكم يوم زبلو زلو I like this I mean تمتقارو سبوك يروم يوم تمرت زبوام زلو كم هارز قولو تقينم أبز خاسب مكالي وكوها تبفعكا تقاتلكا تسويكا قدمنا حجي حدنا تفتر إذا حدنا زقاز بنتسوع زفائل سبيلا بقى نروح عقيب كاسوق زي تبين كحنا بقى لسؤالك وتنتن سني صراحة أبين أخوي من ده تنكي تبقى سني صراحة إرتراوين كاسوق تبين تودي كم إرتراوكوها تبفعكا تقاتلكا تسويكا قدمنا حجي حدنا تفتر أنتم سبعي زوم سبعي نبي حق أقيم كجرموني جميرام زلو أمين كم زعينات وردة ترعي فلتنيو نزي سبزي بيلا جرم تمرتي بمبلو زمهار تغينو حتى ساتر أيونا يكونتن دارجع دقيم كدقاقيم كا يتسفعيد زلو شبوه يدما تمرتي زي أكالي أمكدربو نيرو كده بچاينا عندو تمن ساعت نتاي قبرو كده أب بعال شودن تمن ساعت نتاي قبرو مرأيهم أبزدنا أبدأ تقرأ هيدي حاجة بيمة شيء تقرأ دينا هيكوننا من نتايدو قالك نبي نوع علسي أنا عدمي سمانا عدمي ينو قنسي يقول إن نايتم من الساعات أنا يخوم قبل زقبان نيرو كمان سمت حد سمنا عاوز كرس كابينا متينا قال لنا خالص زحسبوا يقول لنا نبينا نقيدو قوم يخحسب زي كم نقدر زي سر حبس عالم كلها قال لنا قد فتر قال هاجر كلا تكازك دفكاي كان صورن تلوكا انت ايتخال زي عقر كابتوش تخا أنا كوي جرماني نحسا انت يقال له مالتي بتوشي ويتم كلولا وزلهم دمكم وزول كل زوع ولا انت كلولا مالك كمين I don't know ندعي قال قد سمعهم كوينو قاب حدا يولدوا ويقال ماله انت يخم زبرهم كنا يرد عنني نعمت اب حاجه ناسي ابز متحد ندعر كيتكاس وسعوا تناتهم زر ندعر قال يوم اسلام كريستيان شمالهم نعمت عمد ميكائيل شمو علي بحقو قال ملقن والحدث لهم سلام نبرو كابينا سنة من يمشي وزدو قال ملقن قدم مو أصل تنحقركا دحرتم أنثروبولوجيست اللو أصيلهم تماراميرهم ينوغروها نخد فلت رأي كالي قن نتاي خاتي دليو خالي هاي فلت نخد فلتو قن تماراميرهم ينوغروها كاب سؤالك سباويان نبهال نيرنا أغازيان نبهال نيرنا دومني لو أبيا كاما همسي كازيتا أغازيان نبهال أنا هيستري تمايرنا إثيوبيا قال سمعي فلتن أنهم أبي متحف سلزرعي حراي اوكي حراي حاطك وا تا كمي زبلوا تمرتيزي مصحف زي انبب انديم تنكم زبلوا زلو صقم كوينومنا زلو كو سمي مصحفتن بيبوم توكيسوم تزخون نيرم كو اب تاريخ اينبرني بزي قدس كابي مصيخا ابي يلخايو سلازي ابي توليد ابي ايرتراويلنا توسيدنايو انتاي كنقبر نخل نزغصر ولدو انتاي كنقدف نخل كمي يرنا نتهاجر كاب زلاتو أكن دنس أجمعتا إنجنير كتجبر توعل كابتس أجمع كمي جرانا مفتوحي كنا سجاجران نخل زبلات حساسبة نخن سرز كلنا أنت نسعر تزبلت أينيرو أبي مويلكم زعمل سيز وهاب زلوجن نايب حق زجرم كوين رقيبين لخانة حيث نهران دالو أكاس عالم ينبر تسائلو بعد إليان بعد إنجليز مسكرونو تدبيسهم بيا سجديجون دالو مرحتوا يارن دالو مقبلو أبدي مرة أمام يتشكروا أبدي مرة أمنين يتشكرون أبدي بحرنا ونحن نحمسن زي عسرين نطبسن
كارثة إرثراء أيتملس أيتخلسن ورد إياها من ما يتحسسن سلام بنولي نقوم جاقانو حلو توساسن كان مجمع ياسد أحدهم بحنتات إن در هذا مازي الله زي تفرد يعقرقر زي تحبه ينقرقر يبهال يعقرقر الله وعلى حاجة تحب أي حادنت بزحنت ناي زبقة مخران زي حدش نقر يكونن اتي امنات كاليو اتي سقا خالي بچبو دين زار بكير حانا تشي درس نعيا كوي أبوي عبها حوبوي ስለዚህ እዚ ፍልልያትና ሃይማኖት ዝበሃል ነገር ብትውልድ ስለተኣሰረ ሓድሽ ነገር ኣይኮነን ብዓብዪ ህዝብና ለባም ሓንቲ ኣነ ክዝክር ኣብ ዝቐረባ ግዜ ጅውን ብሂወት ያላን ሓንቲ ነገር ከርድእ ዝኽእል ኣነ ከም ኣብነት ካብ ከረን ስለ ዝመጻኹ ብሓደ ናይ ምንባር መንፈስ ኣብ ኤርትራ ብዝበለፀ ጎሊሑ ዝረኣየሉ ቦታ እንተነይሩ ከረን እዩ ነይሩ ብዙሓት ብሄራት ሃይማኖታት ሞት ህዝቢ ድማ ብሓደ ንነዊሕ ዓመታት ናይ ምንባር ኣገይን ኣነ ኩሉ ግዜ ኣብ ሱፐርፊሻል ወይ ካብ ብቲዮሪ ክዛረብ ዘይኮነ ኣብ ተግባር ክንሪኦ ከለና ኣብ ከረን ከባቢ ዘሎ ብፍላይ ኣብ ከተማ ከረን ህዝቢ ትግረ ብሌን ትግርኛ ዳርጋ ብሓደ ብሰላም ናይ ምንባር ክእለት ነይርዎ ኣብ መንጎ ፈተናታት የጋጥሞ ይነበረ ማለት ኣይኮነን ዝያዳ ክስራሓሉ ዝኽእል እቲ ናይ ኤርትራ ከም ኤርትራውነት መንፈስ ንክዓቢ ተኮይኑ ኣብ ከረን ብዙሕ ስራሕ ክስራሕ ቀፂሉ እውን ክስራሕ ከም ዝግባእ ምክንያቱ ሜልቲንግ ፖት ወይ ከዓ ኤርትራ ብሓደ ተኸባቢርካ ናይ ምንባር ህያው ኣብነት ክኸውን ዝኽእል ኣብ ኤርትራ ከረን እዩ ብዙሓት ሃይማኖታት ብዙሓት ብሄራት እሞ ከዓ ኦሪጂናሊቲ ናቶም ከየጥፉ ብሌን ከም ብሌን ትግረ ከም ትግረ ትግርኛ ከም ትግርኛ ክርስቲያን ከም ክርስቲያን ኦርቶዶክስ ከም ኦርቶዶክስ ካቶሊክ ከም ካቶሊክ ኣስላም ከም ኣስላም ብሙሉ ብሰላም ዝነብረላ ሃገር እያ ከተማ እያ ነይራ ስለዚ ነዚ ነገር እዚ ኣብ ካልእ ረፕሊኬት ንክንገብሮ ዝያዳ ክስራሓሉ ከም ዘለዎን ኤርትራ ድማ ብዙሕ ፅቡቕነት ዘለዎ ሃገር ከም ምዃና መጠን ኣስተውዒልና ንክንከይድ እዚ ኣብ ደገ ንሪኦ ዝነበርና ዓንዳር ኣካይዳ ድማ እንቋዕ ከማን መፅኡ ሰብ ሰሚዒዎ ጥፍ በሎ ጥራየ ዝብል ኣነ ዓብ ትምህርቲ ዓብዪ ኣብነት ይብዎ ኣሎ ነቲ ሕብረተሰብና ነዚ ፈሊጥና ኪኑ ክንጥምት ተኺልና ድማ ትዝበለፀ እናበልኩ ናይ ሎማ ኣርስታ ኣብ ዝኽውዴ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ ሰብስክራይብ ግበሩ ናብ ካልኦት ኣመሓላልፍዎ እናበልኩ ምዝያ ፍሊት ደርፊ ገድፈኩም እየ ኣብ ካልእ የራኽበና ፅፅብቑ ቻው ደምና ከይንቐፅት እታት ተዘበልናዮ ብኣና ዝመፀ ኣብ መንበር ኮፍ ክብል ምስ ተጓፃጎፀ ብህዝባዊ ግንባር ደሊሉ ምስ ረገፀ ሕልፍነት ደሊሉ ምስ ረገፀ ህዝባዊ ግንባር ደሊሉ ምስ ረገፀ እትታት ተዘበልናዮ ብኣና ዝመፀ እትታት ተዘበልናዮ ብኣና ዝመፀ ማዕሪሕቆም ሕማቕ ዝጉስጉሱ ዓዲ ጓና ኸይዶም ህዝቦም ክድምስሱ ዓዲ ጓና ኸይዶም ዶላር ንክዓብሱ ስዋኣት ረጊፆም ገንዘብ ንክዓብሱ ዓዲ ጓና ኸይዶም ገንዘብ ንክዓብሱ ኣታ ዘማርሒቆም ሕማቕ ዝጉስጉሱ ይዕሾም ተበላ መሊሶም ሕማቕ መንቢሱ ዕሾም ተበላ